حجتا مايلو معنتي نزاربلا تاريخا غعزو هاغرنت ايرترا محدراون بوليتيكا ونسرتاتو نتي اوراجاو محدار نا حج زلو نا قدم كما يزمسل انتايو اينا زياده ادمع حزب الحتو زل عليكم نعون ملاس مالتيو حجي بمسرته تي اجبا انتايو مسرت متحصل زخونه كاب بزعبه ايرترا نزاربلنا سلازي ايرترا انتايا ጉዕዞ ሀገራው ምንነት ናይ ኤርትራ ከመይዩ ነይሩ ኣብዚ ሕጂ ብከመይ በፂሑ ስለዚ ትድሕረ ባይታ ኣንፂፍካ እንድሕር ኣነ ጀሚርካ ነቲ ዘሎ ኣገዳሲ ዝበሃሉ ሕቶታት ኣብኡ ሕጂ የእቲኻ ክትምልሶ ትኽእል ኢኻ ማለት እዩ ምክንያቱ ኩሉ ኣብኡ ስለዚ ዝስረት ማለት እዩ ስለዚ እታ ናይ ሎሚ ሕጂ ንኩለን ምንፃፍ እያ ትኾነን ንውሕ ዝበለት ክትከውን ትኽእል እያ ስለዚ ትዕግስቲ ኹም ከዓ ካሓትት ብዝኾነ ናብቲ ናይ ሎም ማዓንቲ ዛዕባ ከኣቱመኒ ከምቲ ዝበልካዮ እቲ ኣርእስቲ ታሪካዊ ጉዕዞ ሃገርነት ኤርትራ ምሕደራውን ፖለቲካውን ሰረታት እዩ ዝብል ብዙሕ ኣንፈታት ዘለዎ እዩ ብሰፊሑ ከዓ ክንዛረበሉ ኢና ማለት እዩ ስለዚ እቲ ዝርዝር ዛዕባ እንታይ ዝመስል መጀመርያ መእተዊ ክገብር ሕጂ ምልላይ ብዛዕባይ ተኻልኣይ ከዓኒ መሰረታዊ ናይ ህይወት መትከላት ዝበልክዎም ምሳኹም ክካፈል እየ ማለት እዩ ሓጋዚ ክኾኑ ዝኽእሉ ኣብ ጉዕዞና ኣብ ህይወትና ሓገዝቲ ክኾኑ ዝኽእሉ ኣርባዕተ መሰረታውያን መትከላት ኣለዎ ብዛዕባኦም ክዛረበ ኣብ ካልኣይ ኣርእስተ ዝሪኦ እንታይ እዩ ሰረት ኤርትራዊ ሃገርነት እንታይ እዩ ዝብል ማለት እዩ ንዕኡ ንምምላስ ሰለስተ ኣርእስቲ ኣሎ ብትሕቲ እዩ መጀመርያ ሃገርነት እንታይ ማለት እዩ ንምዃኑ መሰረት ሃገርነት ከንታይ እዩ ድሓር ኣብ መንጎ ሃገር ብዙሕ ግዜ ብትግርኛ ሓደ ንብሎም ቃላት ኣለው ከም ኣምር ግን ተፈላለየ ትርጉም ዘለዎም ብቃላት ግን ሓደ ንብሎም ስለ ዘለው ሕጂ ኣብ መንጎኦም ዘሎ ፍልይን ርክባትን ኣነፅርካ ምፍላጥ ከዓ ብጣዕሚ ኣገዳሲ እዩ ሕጂ ብዛዕባ መንግስቲ ክንብል ከለና ብትግርኛ ስርዓተ ምሕደራ እዩ ብዙሕ ግዜ ንብሎ ማለት እዩ ግን ከም ኣምር ሃገር እንታይ እዩ ህዝቢ እንታይ እዩ መንግስቲ ከ እንታይ እዩ እንታይ ኸ ትርክቦም እቲ ታሪካዊ ጉዕዞ ዝፈጠሮ ምትሕውዋስ ስለ ዘሎ ብንፅሩ ንዕኡ ክንርዳእ መታን ክንክእል ምስቲ ጉዕዞ ናይ ሃገርነት ናይ ኤርትራ ከዓ ተኣሳሰረ ስለ ዝኾነ ብዛዕባ ክንዛረብ ኢና ብሳልሳይ ኣብዛ መበል ካልኣይት ዘላ ርእስቲ ብትሕቲኡ ማለት እዩ ፍልልያትትን ርክባትን ኣብ መንጎ ዳውላ መንግስቲ ስቴት ወይ ከዓ ኔሽን ስቴት ማለት እዩ ስርዓተ ምሕደራ እቲ ብልምዲ መንግስቲ ንብሎ ማለት እዩ ወይ ከዓ ጋቨርንመንት ማለት እዩ ሃገር ወይ ህዝቢ ኔሽን ንብሎ ኣብዞም ሰለስተ ኣምራት እዚኣቶም ዘሎ ዝምድናታት ርክባትን ፍልልይን ክንገልፅ ኢና ብታካልኣይቲ ነዚ ትገልፅ ማለት እዩ ታሳለሰይ ታርእስቲ ታሪካውን ዳይናሚካውን ኣመዓብላ ኤርትራዊ ሃገራዊ መንነት እያ ትብል ማለት እዩ ስለዚ ኣብዚ ሕጂ ኣብ ጉዕዞ ኤርትራ ከም ሃገር ንክትቀውም ዝገበርናዮ ጉዕዞ ዝነበረ እንታይ እዩ ዝመስል እቲ ጉዕዞ ንባዕሉ ታሪክ ኤርትራ እንታይ እዩ ዝመስል ቅድሚ ኣውሮጳዊ መግዛዕቲ ከመይ ይመስል ነይሩ ኣብ ግዜ ኣውሮጳዊ መግዛዕቲ እንታይ ይመስል ነይሩ ኣብ ድሕሪ እዩ ድሕሪ ናይ ኣውሮጳ መግዛዕቲ ኣብ ዝሕል ኩናት እንታይ እዩ ዝመስል ነይሩ ሕጂ ኸ ኣብ ምንታይ ኩነታት በፂሕ ኣሎ ወይ ከዓ ከመይ ይመስል ኣብዚ ዘሎ ስርዓት ከኒ እንታይ እዩ ዝመስል ዝብል ሕጂ ሽዱሽተ ዝኾና ኣርእስቲ ኣለዋ ኣብ ትሕቲኣ ብዛዕባ ንከ ኣብ ሰፊሕ ክንዛረብ ኢና ኣብ ራብዓይ ዝዛረበሉ ኩነታት ኤርትራዊ ሃገርነት ኣብ ዘበነ ምልካዊ ስርዓት እሳያስ ዝብል እዩ ማለት እዩ ድሕርና ፅነት ጉዕዞ ሃገራዊ መንነት ናይ ኤርትራ ከመይ ዝመስል ሕጂ ኸኒ ኣብ ምንታይ ኩነታት ኣሎ ምክንያቱ እዚኣ ኣገዳሲት እያ እቲ ኩሉ ንገብሮ ዘለና ቃልሲ ኣብኡ መሰረት ዝገበረ ስለ ዝኾነ ብመንነት ወይ ከዓ ብሃገራውነት ናይ ኤርትራ ሃገራውነት መፅር ክረአ ከሎ ሕጂ ብሰዓት እዚ እንታይ እዩ ዝመስል ዘሎ ዘሰክፍ ኩነታት ኣሎ ዶ ስለምንታይ የሰክፍ ዝብሉ ሕቶ ክንርኢ ናብ ራብዓይ ማለት እዩ ኣብ ሓምሻይ ንሪኦ እቲ ጂኦፖለቲካዊ ረቑሒታት ወይ ከዓ ዳይናሚካዊ ታሪካዊ ውርሻታት ማለት እንታይ እዩ እሱ ጥራይ ምዝራብ እኹል ኣይኮነን ምክንያቱ ኤርትራ ትርከቦ ዘላ ከባቢ
بتعم تأفافي زخونا خباب سلا زخونا حتي مستي أبت خباب زلو جيوبوليتيكا خونتا كرأ خلو مننت ويكا هقراو إرتراو مننت كما يوز مسل كما يتسقلوه سلازي انتاي تسفا خلو انتاي يوتي روحي نولو أقدا زخونا روحي ندحر حجن حجي زسألون زلو زبل كعاني أبا حمشاي كرئينا أمج أرشان أحطن ملسن مدرخ كهوني زلوكم حتى مزي أرستزي تتحازي بسفي حقن زارارو باللي إنا مالاتيو كي تعيشو مخقبر نيرن مالاتيو زي حجي شير قبركم على لني كتري إيوه ماتان أوكي عجي بين كنت قبران تقلي خام مثلا تعيش مو خور مالتي زخون اي والتي يارستات كزار والت سنحخو زي ازمسل مالت تي مأتوي كالعيكا مسارت ارتراو هاقرنان تاي مسل سالت ساي بنوريو تاريخاون ديناميكاون اما عبلا ارتراو هاقرنان تاي ازمسل كمي زو لحطو تاك الرئينا برابعي كنتات ارتراو هاقرنان تاب زمني ملكاو سرعة اساس بحمشا درجان رئيو خاعتو جو بوليتيكاوي كنتات ويكا حق تات نايز الزلنا يا زوبا انتاي كمز مسل كنزاربينا معلتيو ازي اعتعش مخي قبركم انيحي منالبات كلهم متان كتر ايو تي عرستي زي ايو تي كمام تا نايتم نزي مدب زي سرعو بخم زي مركي عم سريع مزلو تلازي زي ون كتر ايو اقداسي اي معلتي شرك قبركم نير الرسيع انيحي معلتي بزخوني نزي ازي مسل أما حتين أبتي قدامي أرستيك خيط تي مأتو زبالكوة مالتي من اللي لاي مالتي مجم أبزي محبراو ميديا هل لقزي سلازنا طف من البات مبزحت خوب تفلطن تخونو مالتي ويك بصفي حوين مدابات سلازلن تمدابت كاهتل تخونو وي بخال من قدوم كتفلطن تخوليهم شيماي قبرا مسكل حبت يوناس قبرا ماريام زبهال حرابايتاي ود حرستاي حرستاي عباي قطر مالاتيو ازي ترقم اللو اخو اللي قزي اخاز الزربا قوانقوا حرستاي الزارب ارتراوي اي مالاتيو قوانقوا حرستاي الزارب مالنتايو سمانا هم ايتي هزبير ترى حرستايو سلازي انا خاني اتد حرابايتاي السو سلازخوني اقامنا حرستاي ويكاز اقامنا تسمسحي كفال حبر السبنا زرد عنو قوانقوا الزارب كونزا خلو حبي رز كونزا كنتاتو كردو زخيل مو زسمع عني مخانو مو ابتحيت ساعات كاني بحلفي بزعبا ارتراوي حبرة تساب كنزارب نحب اخوينا ما وقل ارترا حبرة تساب وكا مسرت ارترا حبرة تساب اتا بيتساب تبهال تا ماي بيت تبهال سلزغونت ابحانتي نا ارترا ماي بيت زعبوكو سلزغونكو إتن نايرترا ماي بيت نتايكم زمسلا ويكاني تنسدرا نتايكم زمسلا أبسعة تزي مزيز اللو خونتات أم تاي خونتات كم زلوا بصفيحو زرد أنن إتو خونتاتن كاز أنزواني مخانو مخنياتو حجي بيتسب نايرترا تباتاتينا فاحيلا إتي مننت زبها نوعلو إرتراو مننت مبوكولو ويكاني إتي مسرتو إتا بيتسب سلزغونت مخناتو مننت ابتابت سبيو زقرص مخناتو تابت سب مسرت نهلاوي نقصالنت نحد حبره سبيا سلازي ارتراويت بتسب ابتنتاي كونتا تالا النا بس اسزي انت حد اخر فتش كوينا مخرد عند حدا خوينا كونتا عنا هاجر كونتا عنا ارتراو مننت امتايكم دول خرد عنا كالي مني يتي بتخكل نتي هوات نايتي حبره سب كنلبس مخالنا سلازي بخانزان اي تحبرات السب كن كنزون اخ المخانا ابناي ارتراويان بيتسابات بوتا خوينا نقرات كريم اخال نبعلو اقداسي سلازي خوين اي كل قزي ازي زدقصا ايو كومي ايخا ازنبر مالاتي سلازي اني حارستي ود حارستي قوانكو حارستي زارب كبلوكم كلهو بمنت ارزي كتري اللوية ويكا اخترو دوية ازيدا اللي مالاتي سرحي ممهرنا يو سنز قطبا اب يونيفرسيتي از مهر مالتيو اب حبرات منغسات امريكا ادراشاتات قالني اب محبراو ميديا سلازي زي ادراشات ريو زلخوم اربعته ادراشاتات زي حده ويب سايت قالني زي حجي ويب سايتي قوفو يو كم قوفو ازريو مخنياتو ك
كل الصرحة زقوم تقولي سلازي تخون إرتراوي كاب زقوفه أوتيو كمجب تقوفه ني مأكب يخوينو زخون إرتراوي هاو انداوت ان خمجب فلتات نخمجب ويكعني تناتي حساب كابو نحب عني زقسم نقر نحرا لهم نقسم يجي حجي سلازي مي مزرقحي اي تقومو لني كن زخون إرتراوي ابتي ويبسايت آتيو اتي انا صرحو صرحاتي بمولقو ني إرتراز ملكب أبو لكم مالتيو أبو حفات الله بتقرنيان بإنجليزيان فيديوز كعلو مالتيو بدمتي تقرصي بزعب إرترا تخلو أستم هروزهبو أبو لو مالتيو سلزي إتا ويبسايت نتم منالبات بأكل تكاتاتو الوزن لهم زي تريئي وصل الوزن لهم أبو نهلكم مالتيو إريترا هاجري دات كوم يعتبل تا أدراشان إتا ويبسايت زي تتقوملا كله تزمرو تمرتي او قولو مالتي كله خاء مسارتو ارترا هاجراو الناس سلازغوني بتفعل عليه ملكو عي ازقلس سلازي اللوكم كابنوي عامت جميرو مالتي اتاقال عيتي نا يوتيوب كانل يا نا يوتيوب كانل ونا لني كم زتري وزن لهم www.youtube.com/c/gebre gebremariam اتن كل تجي كاب كوينن مالتي مالت الفا بي عبي مالتيو تي قالك اني حدا قالي مالتيو جبره جبره مريم زبل نحدا كيدكم تروحوا تقوليهم زخاني كله تي زمهره نا يوتيوب استمرت فيديوز اوي مالتيو حتي اذا كليتين تاساسرين تا يوتيوب شانل مستا ويب سايت تاساسرت زخونا ابتي يوتيوب شانل صعنا بغت انا ابتي ويب سايت زغيت سلازي اب حد ان حد اخذكم كتروحوا تقولوا لهم مالتي ناي فيسبوك بيج ونالني لك هما هم مالتي سلازي ابون اتي زمهره هون قال اوت ابون صعنا الله مالتي ناي تويتر ونالني بزح غزي يتقاملني لكن تويتر ونالني اريترا هاجره يزبل قات تويتر ناتي مالتي سلازي ازي ناتي ادراشاي بحصر بزبل ملك من البعض اني نسخم من عساي سلازخمكم ما بسدس سلازلخم اني كم سبات كحقزوكم زخئل من البعض كبلوز دلي ناتي تاريخ تعهاسر كبلوز دلي نقر ون هلو مالتيو جن اتنا هلوم تبر السفيح سلازخوني من البعض نعواي نركول لنا مالتي سلازي ادلاي بزخونه لسعات ني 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 من اسي بحلفي اب سدس زلوم نتاخقو رخم زلوم كحجز خيل بفلاي اب تمرتي اب زلخوم عليكم زخون انت خوني كتمهارو علوكو حصر بزبله ملكع مالتي حجي كل نجر ابزيا ابزا عمرنا يا خلاك دي كال نجر يلا عمرنا عند حد انا جبنا يو يكال عند حنا يكال سلازي كل زين عمرهم نغرو كم سبسي كجبر زي كعل نجر زبال جبر خلي ناي سبع عمره كم وجبر خلي كم يجر كبروغرام تجبري كم يجر كتنوغري سلازي عمرهم يعمنوا زي عسي خلا خجبر خيله سلازي ناي معوات منفس كلكم الله كل جزي كل جزي بوزيتيف ويك انا اون تاوز هنا اراه كلكم الله هذا نجر قطمه كحلو حجي دون جيف اب انا ات كا ات كا زي ما سلازي خجبر خيله كسرح خيله زبل اتحساس ما خلوكم مني بحلف زعما بدقز لهم اوروبا هنا بامريكا نايس تمرت عدلات هل سلازي انت نايس تمرت عدلات حساس كتبلو كتقبروا تقولوا عفلتكم مخانو فلتكم كتمهار لكم ولا تنكر كنات انت هناسي كمهار ويكا امرها نحب نقرك مهار المخانو كبركم يدلك بزعبو كمي انتي كالغزي كنملوسين عدلاي نحد اخوين معناتي نلومي ازي اخلوكم نفتي عند استمريك اتم اتا خلعت من اللايز والكوا انت بزعبا مسرتاوي نهيوت متكلات زبلوم اجداسي نقول هنا كم سبات كحجزنا زغلو اما حلتاو هيوتنا ناي بوليتيكا سراح يكون ناي محبراوي وسراح يكون ابزخونا بوتا خطومنا زغلو اربعه مسرتاوي متكلات نحجي كالوتنا لو كن نحجي زيوم ياخلو بزيوم كجمر يدل مالتي انا مجمر انت اعتبر قالسي كله نغيري قال
ኩሉ ነገር እጂ አበጣማ ቃላትና ክንጋጌ ይብልና ንይዝብል ማለት ነው እዚን ታይ ማለት ነው እቲ ፈልጦም አብ ሀገራሲ ቃል አጽሚ ሰብር ይባል ዩ ኖ ስለዚህ እጂ ምሰክ ትራፍ ከለኻ ብዝኾነ መልኩዕ ማለት ነው ስለዚህ ትጥቀመሉ ቃል ኒ ሐሳያይ ከሆነ ይብሉን ማለት ነው ስለዚህ አበጣማ ቃላት ፍጹም ክንጋጌ የብልናን ክብል ኮሎ እንታይ ማለት ነው እቲ ትጥቀመሉ ቃላሲ ሐሳያይ ከሆነ ይብሉን ምክንያቱ ቃን ክልት እዩ ልክ ከምዚ ክልተቡ ልሑ ጉራደ እዩ ንፅቡቕ ነገር ክትጥቀመሉ ትኽእል ንሕማዕ ነገር ክትጥቀመሉ ትኽእል ማለት እዩ ስለዚ ኩሉ ግዜ ቃላትና ውርዝው ክኸውን ኣብ ዝኾነ ኣንደበትና ውርዝው ክኸውን ኣለዎ ማለት እዩ ስለዚ ኩሉ እንድሕዳኣኒ ብዓውንታ ትሪኦ እንድሕዳ ኾንካ እቲ ነገር ካብቲ ሕጂ ትገብሮ ዘለካ ርክብ ንዑ ክትገጥሞ ከለካ ብኸመይ ትገጥሞ ዝብል ሕቶ እዩ ዝምልሰልካ እዚ ማለት እዩ ስለዚ ቃላትና ኣብ ኣጠቃቅማ ክንጥንቀቅ ኣለና ስለዚ እንታይ ማለት እዩ ገይጋ ዘይብሉ እቲ ንጥቀመሉ ቃልሲ ገይጋ ዘይብሉ ውርዙ ዝኾነ ክኸውን ኣለዎ ኩሉ ግዜ ከምኡ ክኸውን ክንፍትን ኣለና ማለት እዩ ሕጂ እንታይ ማለት እዩ ዋላ ሰብ መፂኡ እንተፀረፈካ ሕጂ ንስኻ ትፀርፉ ትብሎ ማለት እዩ ብኸመይ ትሪኦን ድዩ ሕጂ እቲ ከምኡ ዝገብር ዘሎ ካልእ ኮይኑ ንስኻ ከመይ ገርካ ትምልሰሉ ሕጂ መልሲ ክትቦ እንድሕዳ ኾንካ እቲ ጥቀሙ ቃል ንዑ እንካ ማለሲ እንታይ ዝብሎ ኢንካይንድ ይብልዎ በዚ ንሃና ቋንቋ ክፀረፈካ ዝፀርፎ እንታይ ዝበሃል ኣሎ ኣብ ምስላ ናይ ዓድናሲ ኣድጊ ዝገበረካ ጠይቂ ግበሮ ብዓይነቱ ክኸውን የብሉን ማለት እዩ ምክንያቱ ንፍቅሪ ንሕውነት ዝዕድም ድሕዳ ኮይኑ እቲ ጥቀመሉ ቃል ካልእ ኣሎ ውርዙ ብዝኾነ መልክዕ ንመልሲ ክትብ ትኽእል ኢኻ ዋላ ኣብ ዝኸፍአ ኩነታት እንተኾነ እውን ማለት እዩ ስለዚ ኩሉ ግዜ ቃላትና ውርዙ ክኸውን ኣሎ እያ ትብል ተቐዳመይቲ ማለት እያ እታ ካልኣይቲ እንታይ እያ ትብል ንዝኾነ ነገር ብዛዕባ ኢኻ ኢልካ እዩ ኢልካ ኣይትገምት ወይ ከዓ ኣይትውሰዱ እያ ትብል ማለትሲ እንታይ ማለት እያ እዚኣ ከዓኒ ሓደ ብዛዕባ ሓደ ጉዳይ ንድሕር ትዛረብ ኣለካ እቲ ጉዳይ ስብ ብዛዕባ ከይትግበሩ ከምኡ ጥራይ ኮነ ዝኾነ ማለት እዩ ንምሳሌ ኮፍ ኢልካ ትዕልል ትዛረብ ንድሕር ኣለካ ኮንካ ብዛዕባ ጉዳይ ስለዚ ኩሉ ግዜ እቲ ሓደ ሰብ ዝህቦ ዘሎ ርእቶ ብዛዕባ እቲ ጉዳይ እዩ ኢልካ ክትሓስብ ኣለካ ብዛዕባ ከይትግበሩ ንዓይድዩ ከምኡ ዝብለኒ ዘሎ ወይ ብዓይድ ከምኡ ዝብል ዘሎ ዝብሉ ኣረኣያ ክህልውካ የብሉን ማለት እዩ እዚኣ ብጣዕሚ ኣገዳሲት እያ ንምሳሌ ንበል ሓደ ሰብ ፍልኩም ኣብ ፅርግያ ኮምፒሽታት ክትከዶ ከለኹም ስቂኢሉ ሰብ ሓደ ኣተ ለይባ ሰራቂ እንተዝብለካ እንታይ ትብል እዚ ሕጂ ንምሳሌ ማለት እዩ ኣተ ለይባ ሰራቂ እንተዝብለካ ሕጂ ኣይፈልጠካን እዩ ስ መገዲ ረኪብካ ከምኡ ብለካ ኣሎ ሕጂ እንታይ ትብል ካብዛ ዘረባ እዚኣ ሲ እንታይ ትርዳእ ወይ ከዓ ከመይ ምላሽ ትህበላ ነዚያ ሕጂ እዛ መትከል እዚኣ እንድሕድኣኒ በዚኣ ትግዛእ እንድሕዳ ኾንካ ሕጂ እቲ ሰብ ሰራቂ ከመይ ገይሩ ሰራቂ ይብለኒ ኢልካ ኣይኮንካ ትምልሰሉ ማለት እዩ ሕጂ ዝወዲ ዳዕታይ ኮይኑ ትብል ማለት እዩ ምናልባት ዝብሎ ዘሎ ሲ ካብ ምንታይ ተበጊሹ ከምኡ ብላ ኣሎ ፀገም ዶኾን ይህልዎ ኸውን ናይ ስነ ኣእምሮ ፀገም ድዩ ዘለዎ እንታይ ድኣ ኮይኑ ስለዚ እንታይ እዩ ኢልካ ክትፍትሽ እንድሕር ፈቲንካ እቲ ጉዳይ ክትኣልዮ ትኽእል ኢኻ ማለት እዩ ግን ኣነ ሰራቂ ንዓይ ሰራቂ ትብለኒ ሕጂ ንድሕር ኢልካ ብዛዕባካ ትገብረ ኣለካ ማለት እዩ ሰብ ኣይፈልጠካን እዩ ብለካ ኣሎ ሕጂ ብዛዕባካ ትገብረ ኣለካ ንዓይ ሰራቂ ትብለኒ ኣይ ትፈልጠኒ ኢልካ ክትምልስ ማለት እዩ ሕጂ ብዛዕባካ ካ ትገብሮ ዘለካ እቲ ጉዳይ ኣክንዲ ንሱ ግን እንታይ እዩ ብዛዕባ ይዛረብ ዘሎ ሕጂ ኣይፈልጠካን ይኸም ክፍለካ ከሎ ናቱ ኣእምሮ እንታይ ሓስብኩም ዘሎ እዩ ዝነግረካ ዘሎ ስለዚ ሲ ሕጂ ነባዓሲ ትኸይድን ኢካ ማለት እዩ ምስክና ኢልካ ክትሕግዞ ወይ ትፍትን ካልእ ትገብር ማለት እዩ እንድሕድ ኣብ ዛዕባ ሃገርካ ግን ነባዓሲ ኢካ ትኸይድ ማለት እዩ ኖ ሕጂ ምናልባት ሰራቂ እንድሕር ኮንካ በቲ ዝብሎ ዘሎ ማለት እዩ ኖ ኣበይ ርኡ ንድኣኒ
قالك تبل تجمر معناته بزعها هتقروا على صغير يقول خمز ولا كازلو هبي ادري اني خمز ولا ندعني تبل ندحر ولا هم ندحركم كام معناته حجي زخانه نجر بزعها كتقبروا يبل كان معناته اذا حجي يحوات اب معلتاوي هوتنا بتاع ما قداسي ابركباتنا بتاع ما قداسي بزح كذا زي من رد زفتر نجرات نحرال لهم حاجه زيو معناته وهناتو بزعها حدا قداك تزارب كلها ولا بوليتيكا يكون ولا محبراوي هوت يكون ولا خالي يكون حجة السب حسابه كله بزعب تقول داي نا بزعبها عند حركركا يخطر هذا يتخلني خا نسوم بزعب يقور يخطر هذا يتخلني خا بزعبها تقول داي أكندي مخانو تردي خا نت يقول داي مقلعي personalized قوره مالتيو نح personalized قركا خاني مفتيح يخونني لك حجة زي عبد محبراوي ميديا زخير زلو قول داي نحر يخون ما نتايو سب بزعب حالو قدايك الزارب نحسو معهمو حجي عالعيلو مالاتيو حجي بزحك زي كمزي لنا كمزي مجازو لنا كغالي نابقينا نخيد مالاتيو وش مالات دانا متكالزي أسلا زي انتكامالا مالاتيو كمو خول كولو بزعبو الزارب كمزلو ناتو ستايد او ماين دي نقرا كخمزلو نحل زي ترد اخا ناتو قداي كتعالي تغيليني خا نايب حكي نابتاناتو نساد دليا إذا توقع مالاتيو كتب عصان دحدالي تصرفكا دحار نمتاي تصرفني لكا personalized تقوبرا مالاتيو كتصرفكا خلو state of mind ناثي ناتوس أقامي ناتكا يكونا نمسالي بزيح قزي بزعبا أبزي بوليتيكا نحر يخمو حجي بزعبا حادة خبابي بزعبا قلت سقلو مال إعلام زارو سبات بفيسبوك أو تعمل حزارو سهر نحر اللو خينام بزعبا غا يكونا نزارو بزعبا يزارو زلو من مخاني إذا نقرك هزلو سلازي حجي ناتكا رد إذكا بقومت انكونا لو سلازي كل قزي زخونا نقر بزعبا يلكا ويكا أنا عايدو يلكا أيتو صدو نت نقر بودعنات كتريم كتكئل ألكا عمالتيا زا principle زي عمالتيا so don't take anything personally تاسال سيتي قمتات هاي تقبر ياتبل بزيح كيزي نابس أقام نابقيقان دوسدنا زي حج أكن دي زي يوترد أن حتو نحط انتاي نقبر قمتات نقبر كم زي عدهون تخون كمزي أمالوتو ديو إلكا حجي ناب قمتات تخيب مالاتيو حجي إتي قمتات تسأقوم خانتا أيو نتي قمتات تقبرز الله خا حق إلكا تأمن مالاتيو حق إلكا تأمن مبغو خا تدريكا خا حدا نقر سقوم تتوصل ولا من الله يستهيب ولا خالق مالاتينو حجي بزيحك زي دين فلت نقر نحرالو وي زي برهالنا نقر نحرالو خوينو محتات نتاي مالاتك عزيا كمي مالاتي إلكا تحتت مالاتيو حجي حدا نقر ترئي زربات رأي كنا نحجي حدا نقر ترئي ملك ترئي أبسبات مالتي وخرة وي أزراربو وي كال مهم سلا زخونة هم زول زولون أبزبل مدام دم تتخيل حجي نبقيقا مدام دم تتخيل مالتي سازي كل كزي كن حتت لنا كل كزي دي ترد عنا دي برا هلنا نحرالو كن حتت كن لنا قمتات كن قبريب لنا so don't make assumptions كمزي مالتي كمزي إزخون نبزبل مدام دم تانكاي ديبلنا ازي حدا عبيت اغامي اب كل هيوتي خا ازي زغت ما كخمزي مالاتي سنت كل غزي كن حتتن كردعن كبدع زخون خنتا تبغيشنا نغرات كر اند حدا خيلنا بتخا على مقن كبتي ززارب زلسب ابناتو بوتا خوينا كر اند حدا فتينا زياده عود زخونه ديسكشن قبر نخيلينا مالاتي اب زخونه مالاتي كوفلكا زعبه حدا قداك تزارب كلها خون خيلي حلفت تقلها من دكان خون خيلي أب حدارك خون خيلي أبكاله خون خيلي كل جزيء ذي ترى كنجر محتاج أكندي بقمتات إذا خون زي مالتي إذا خون كم زي مالتي مبال زي أخانا قد دست متكلة كل جزيء نتقم الله ينرس عيا ترى بعدي أنت عتبل كل جزيء كل ذك على كجبر أبز خوانا ساعة أبز خوانا جزيء أنت تك على كجبر أنت حسات تك على كجبر أي صباح نقول أي تتعسني خا عندي حوادث أبزيع كن حتى زلنا مالتي تزكى على انتاي تزكى على كانتاي حد أبزيع نفسها تعشوان حد أخون كا تتعسي خا مغناطيس صباح مفتحي تقوينينا حد ندخل على كهل لها قلنا أي خل نزي إل كان حلف كايا صباح نقول حلنا خا تخل ندخل لها كم زي قبل كا حلنا خا سلزفلت صباح نقول أب متعس رغبت سمع كاينو حجي اتي زكاء كاب جزيا ناب جزيا كاب كونات ناب كونات يلوات كمالتي
ስለዚህ ሕጂ በሀገር ደረጃ ህሪ እንደዳ ኾይና ኣብዛ ሰዓት እዚ እንታይ እኽ ገብር ዝኽል ከም ውልቀ ሰብ ኣብዛ ሰዓት እዚ እንታይ ኢና ክንገብር ንኽእል ከም እኩባት ሰባት ሕጂ ብዘይ ቀል ዓለም እቲ ክንገብሮ ንኽእል ምግባር ስለዚ ናይ ብልቢ ከዓኒ ከምኡ እንድሕዳ ኮይኑ ፅባሕ ንጓይ ትጣዓስና ከምዚ ከይገብር ነበርኩስ እዚ ከይገብር ነበርኩስ ከምዚ ከይንብል ነበርና ከምዚ ከይንኸውን ነበርና ናብ ዝብል ኣብ ተኣሽሙ ተኣቱን ኢኻ እዚኣ ከዓ ብጣዕሚ ኣገዳሴት መትከልያ ስለዚ እዘን ኣርባዕተ መትከላት እዚአን ንግዚኡ በዚ ክሓገኩም መኒ ኣብ ሂወትና መዓልቲ መዓልቲ ንጠቐመለን ናብ ምርዳእ ገፅን ወስዳና ኣፍራይ ስራሕ ንክንሰርሕ ሂወትና እውን ብግቡእ ንክንመርሕ ሕግዛና ማለት እዩ ኩሉ ግዜ ኣይንረስዓየን ኣጠቃቅማ ቃላትና ውርዙብ ክኸውን ዝኾነ ነገር ብዛዕባና ገርና ይንሰዶ ስለዚ ነገራት ብውድዕነት ክንሪኦ ክንፍትን ክንክእል ኣለና ብዛዕባና ከምዘይኮነ ሰብ ዝዛረብ ናቱ ስቴት ኦፍ ማይንድ ስለዝኾነ ዘረባ ይኹን ዋላ እቲ ካልእ ስራሕቲ ካልእ ምኳኑ ምርዳእ ስለዚ ብዛዕባካ ከምዘይኮነ ካባካ እንድሕር ርኢካዮ ናብ ገይጋ ወስደካ ምኳኑ ብውድዕነት ነገር ክትሪኦ እታ ሳልሰይቲ ከዓኒ ዝኾነ ግምታት ኣብ ግምታት ተሰረተ እዚ ግምታት ወይ ከዓ ንውሳነታት ክንወስድ የብልናን ኩሉ ግዜ ዘይተርዳዕና ነገር ንድሕር ኣሎ ኮይኑ ኩሉ ግዜ ምሕታት ስለዚ ንካብ ገይጋ የድሕነና ኩሉ ግዜ ከዓ ስለዚ ንስኹም ምናልባት ክሓቱ ኤርትራዊ ሃገርነት ኣሎ ድዩ ዝብል ሕቶ ኣልዒልኩም ክትሓቱ ትኽእሉ ኢኹ እንታይ ማለት እዩ ኤርትራዊ ሃገርነት ኤርትራዊ ሃገርነት ዝበሃል ከሎ ድዩ ንምዃኑ ዝብል ሕቶ እውን ሰብ ከልዕል ይኽእል እዩ ማለት እዩ ኖ ስለዚ ሎማዓንቲ ብዛዕባኡ ኢና ክንምሃር እንታይ እዩ እቲ ኤርትራዊ ሃገርነት ዝበሃል ወይ ኤርትራዊ መንነት ዝበሃል እንታይ እዩ መበገስ እዩ ወይ ከዓ መሰረቱ እንታይ እዩ ጉዕዙ ከዓ ታሪካዊ ጉዕዙ እንታይ እዩ ዝመስል እዩ እቲ ቀንዲ ናይ ሎም ትምህርቲ ኣብ ውሽጡ ዝሕዘሉ ብዙሓት ኣለው ግን እዚ እቲ ናይ ሎም መዓንቲ ማለት እዩ ስለዚ ታሪካዊ ዝኾነ ጉዕዞ ወይ ከዓ ታሪካዊ ጉዕዞ ናይ ኤርትራ ሃገርነት ምርዳእ ንብዙሓት ሕቶታት ክምለስ ኣለና ክእል እዩ ማለት እዩ ንብዙሓት እዚ ሕጂ ዘለዓልኮ ኤርትራዊ ሃገርነት ከሎ ድዩ እንታይ እዩ ዝብል ብዙሕ ነገር ኣብዚ ማሕበራዊ ሚድያ ዝሰምዕዎ ኣብ ፖለቲካ ዲስኮርስ ዝሰምዕዎ ገለ ብዙሕ ነገር ኣሎ ስለዚ እዚ ኣገዳሲ ሓደ ንሓደ ሕብረተሰብ እንድሕር ድኣኒ ክትቀትሎ ደሊኻ ክተፍርሶ እንድሕር ድኣ ደሊኻ ታሪኹ ኢኻ ትነግር ታሪኹ ኢኻ ትነግረሉ ማለት እዩ ስለዚ ታሪክ ዘይብሉ ሕብረተሰብ ከዓኒ ልክዕ ከም ሱር ዘይብላ ገረብ እዩ ማለት እዩ ስለዚ ታሪክና ብግቡእ ክንፈልጥ ምክንያቱ ታሪክካ ተዘይፈልጥካ ካልኦት ታሪክካ ይነግሩካ ታሪክካ እንድሕር ነግሮም ከዓ ዲስትሮይ ይገብሩካ ቆትሉካ እዮም ታሪክካ ዝነግሩካ ስለዚ ብትክክል ኤርትራዊ ታሪኹ ክፈልጥ ኣለዎ ስለዚ ጉዕዞ ኤርትራዊ ሃገርነት እንታይ ይመስል ዝብል ኣርእስቲ ልዕልና ክንዛረብ ከለና ዓላምኡ እዚ እዩ ማለት እዩ ስለዚ ብትክክል ክንርድኦ ከዓ ክንፍትን ኣለና ስለዚ እታ ናይ መጀመርያ ዘልዕላ ኣርእስቲ እንታይ እያ ሃገርነት ማለት እንታይ እዩ እዚኣ ሃገርነት እንታይ ማለት እዩ ስለዚ ኤርትራዊ ሃገርነት ናይ ካልኦትን ክልዕል ግን ከም ኣምር እንታይ ማለት እዩ ሃገርነት ዝበሃል ወይ ከዓ መንነት ክንብሎ ንክእል ኢና እዚ ተሓዋወሱ ቃላታት ስለዝኾኑ ማለት እዩ ስለዚ ኤርትራዊ ሃገርነት እንታይ ማለት እዩ ብካልእ ኣዘራርባ እዚ ሃገርነት ዝበሃል ንህዝብታት ሓደ ከባቢ ዝጠምር ገመድ እዩ ሕጂ ከም ሓደ ህዝቢ ንሕና ኤርትራውያን ኢና ሕጂ ሓደ ሰብ መፅኡ ኣረ ኤርትራዊ እየ ክብለካ ከሎ እንታይ ይስማዓካ ኣው ሓወይ እዩ ወዲ ዓደይ እዩ ዝብል ስምዒት ስለዚ ሓደ ናይ ምኳን ስምዒት ማለት ከም ህዝቢ ሓደ ናይ ምኳን ስምዒት ሕጂ እዚ ሕጂ ከም ኣምር ምናልባት ምርድኡ ማለት ቀለል ዘይክኸውን ይኽእል እዩ ግን ሕጂ ተረድዎ ኮይዱ ሞ ሕጂ ሓደ ሰብ እዚ ወዲ ዓደ እዩ እዚ ኤርትራዊ እዩ ክትብል ከለካ ከም ስምዒት ዝስምዓካ ኣብ ውሽጢካ ዝስምዓካ እንታይ እዩ ካልእ ወዲ ካልእ ዜጋ ክትረክብ ከለካ ኣብ ዓድካ እንድሕር ዳኢልካ ኣነ ቱርካዊ እንድሕር ኢልካ እንታይ ይስምዓካ ሕጂ ትፍልል ይርአይዎ ሕጂ ብስምዒት ደረጃ ክትሪኦ ከለካ ስለዚ እዚ እዚ ከምዚ ዓይነት ዝጠምር ማለት እዩ ኖ ናይ ስምዒት ገመድ እዩ ሕጂ እቲ ሃገርነት ዝበሃል ማለት እዩ ስለዚ ሃገር ወይ ከዓ ሃገርነት ማለት እዩ ወይ መንነት መንፈስን መንፈሳዊ መትከላትን ኮይኑ ርእይዋ እዚኣ ሕጂ መንፈስን መንፈሳዊ መትከላት ኮይኑ ሕሉፍ
ናይ ሓባር ታሪክን ህልዊ ውንታን የጣቃለን ክልተ ኣምራት ዝሓዘ እዩ ጠመረ እዩ እንታይ እዩ ህሉፍ ናይ ሓባር ታሪክ ህልዊ ውንታ ስለዚ ዝኾነ ሰብ እዚ ወዲ ዓደ እዩ ክትብሎይ ትኽእልን ኢኻ ሕጂ ወዲ ዓደ ኣይተፅብብዋኹም እዚኣ ኤርትራዊ እዩ ትብል ማለት እዩ ሕጂ እቲ ኤርትራዊ ዝገብረካ ናይ ሓባር ገመድ ናይ ሓባር ታሪክ እንድሕር ኣለካ እዩ ብሓባር ዝሕለፍካዮ ታሪክ እንድሕር ኣሎ እዩ ማለት እዩ እሱ ጥራይ እውን ኣኻሊ ይኮነን ንድሕሪ ሕጂ ሓቢርካ ንክትነብር ውንታ ኣለካ ዶ ህልው ውንታ ስለዚ ኤርትራዊ እዩ ክትብል ከለካ ከም ኤርትራዊ ዜጋ ሓቢርካ ንክትነብር ከዓኒ ውንታ እንድሕር ኣለካ እዩ ስለዚ እዚ ክልትኡ ዝጠመረ ናይ ሓባር ታሪክ ህልው ውንታ ዘጠቃለለ እዚ ሃገር ከም ኣምር ክንዛረበሉ እንድሕር ከይና ወይ ከዓ መንነት ማለት እዩ ስለዚ ሃገር ኣብ ስምዒታት ናይ ሕሉፍ ታሪክን ናይ ሓባር መስዋዕትን ንድሕሪ ሕጂ ክትገብሮም እትደሊ ዝተሰረተ ዓብዪ ናይ ምሕዝነት ገበላ እዩ ገበላ ትፈልጥዎ ድኹም ናይ ምሕዝነት ገበላ እዞም ከምዚ ዓይኖም ሓባራዊ ታሪክ ዘለዎም ጥራይ ዘይኮነ ሲ ሓቢሮም ንድሕሪ ሕጂ እውን ክቕፅሉ ክነብሩ ዝደልዩ የህዛብ ጠሚሩ ዝሕዝ ናይ ምሕዝነት ገዛ እዩ ገበላ እዩ ስለዚ ኣብ ውስጢ ኤርትራ ብዛዕባ ኤርትራ ክንዛረብ ከለና ሕጂ ኣብ ውስጢ ኤርትራ ዝነብሩ የህዛብ ስለዚ ብማሕበራዊ ቁጠባዊ መልክዑ ክትገልፆ ከለካ ኤርትራ ኣብዛሓ ህዝቢ እዩ ስለዚ እዚ ኩሉ እቲ ኤርትራዊ መንነት ዘለዎ ኣነ ኤርትራዊ እየ ዝብል መንነት ዘለዎ ካበይ መፅኡ እዚ ከመይ ገር ተጠርዩ ንዝብል ሕቶ ማለት እዩ እዞም ህዛብ እዚኦም ሓቢሮም ዘሕለፍዎ ታሪክ ኣሎ ስለዚ ኣብ ነዊሕ ጉዕዞ ከዓኒ እዚ ስምዒት እዚ ሓደ ኢና ንሕና ዝብል ስምዒት ዘሕደረሎ እሞ ንድሕሪ ሕጂ እውን ሓቢሮም ንክነብሩ ዝደልዩ ውንታ ዘለዎም የህዛብ እዮም ማለት እዩ ስለዚ እታ ሃገር ትበሃል ሕጂ ነዞም ከምዚኦም ዝኣመሰሉ ህዛብ ሓቢራ ተፅልል ገበላ እያ እታ ሃገር ትበሃል ማለት እዩ ስለዚ እዚ ሕጂ ካብ ማእስዩ እዚ ከምዚ ዓይነት ኩነታት ክምዕብል ጀሚሩ ክመፅእ ጀሚሩ ዝብል ሕቶ ሕጂ ምክንያቱ ዳሕራይ ክንሪኦ እንዲና እዚ ክንብል ከለና ከም ህዝቢ ሓደ ኢና ክትብል ከለካ እቲ ስምዒታት እቲ መበገሲ ዝኸውን ታሪክ ውንታ ካልእ ኮይኑ ግን ከም ሓደ ህዝቢ ከዓኒ ብካልኦት ክትፍለጥ እዚኦም ሓደ ህዝቢ እዮም ሓደ መንነት ኣለዎም ኢልካ ክትፍለጥ እሞኒ ብከምኡ ኣብ ዓለም ንክትነብር ዘኽእል ባይታ ዝጀመረ ነዊሕ ኣይኮነን ማለት እዩ ብሓፂር ግዜ እዩ ማለት እዩ እዚ ሃገር ወይ ከዓኒ እዚ ኔሽን ስቴት ዝበሃል ከም ኣምር ኣብ ኣውሮጳ እጀሚሩ ማለት እዩ እዚ ኣብ ኣውሮጳ ዝጀመረ ከዓኒ ካብዚ ውዕል ወስተፊልያ ዝበሃል ውዕል ኣብ 1648 ዝተፈረመ ካብኡ ንድሓር እዩ እዚ ከምዚ ዓይነት ኣተሓሳስባ እንዳማዕበለ ናብ ካልኦት ሃገራት ከዓ እንዳተዘርግሐ ከይዱ ማለት እዩ እዚ ሕጂ እዚ ናይ ወስተፊልያ ዝበሃል ውዕል እንታይ እዩ ኣውሮጳውያን ምናልባት ታሪክ ናይ ኣውሮጳ ንድሕትኸታትልኩም ኣብ ኣውሮጳ ኣብዚ ግዜ እዚ ማለት እዩ ብሕልፊ ኣብ 1618 ክሳብ 1648 እዚ ናይ ሃይማኖት ውግእ ነይሩ ኣብ ኣውሮጳ ማለት እዩ 30 ዓመት ዝቐፀለ ኣብ መንጎ ፕሮቴስታንትን ካቶሊክን ማለት እዩ በቲ ሓደ ሸነኽ እዞም ሃስበርግ ዝበሃሉ ገዛዕቲ ማለት እዩ ኣውስትሪያ ማእከል ዝገበረ ስፔን ማእከል ዝገበረ ካቶሊክ ከዓ ናይ ሮማን ኤምፓየር ዝበሃል ማለት እዩ እዚኦም ሕጂ ብሓደ ሸነኽ በቲ ካልእ ሸነኽ ከዓኒ እቶም ፕሮቴስታንት በዓል ሉተር ምስ ጀመርዎ ማለት እዩ እዚ ፕሮቴስታንት ሪፎርሜሽን ዝበሃል ካብ 1517 ዝጀመረ ኣብ መንጎ ክልትኡ እዚ እዩ ሕጂ ሃይማኖታዊ መልክዕ ዝነበሮ ማለት እዩ ብጣዕሚ ኣብ ራሲ ዝነበረ ውግእ ማለት እዩ ካልእ እውን ናይ ኣውሮጳ ነንሕዲኦም ውጋዕ ነይርዎም ኣብ ማእኸል ኣውሮጳ ብዙሕ ውግዓት ነይሩ እዩ ብሕልፊ እዚ ናይ 30 ዓመት ውግእ 8 ሚልዮን ህዝቢ ተወዲኡ 20% ናይ ህዝቢ ጀርመኒ መይቱ
ስለዚ በጣም አፍራሲ እነይሩ ማለት ነው ዳር ታ ሆይኑ ወዕል ዝውዕል እዚ ተፈሪሙ ሕጂ ዝውዕል እዚ ክፍረም ኮሎ እንታይ እዩ ዝኾነ መራሒን ሓደ ከባቢሲ እታ ከባቢኡ እንታይ ዓይነት ሃይማኖት ትኽተል ንክውስን ናቱ መሰል እዩ ዝብል እዩ እቲ ስምምዕ ማለት እዩ እዚኣ ሕጂ ከም ኣምር እንታይ ኮይና ማለት እያ ሓደ መራሒ ንሱ ዝገዝአ ከባቢ ድላዩ ንክገብር መሰል ዝህብ እዚ እቲ ልዕላውነት ንብሎ ሕጂ ወስተፊልያ ሶቨርኒቲ ዝበሃል ማለት እዩ ስለዚ እተን ዝተፈላለዩ ኣካላት ዝነበራ ናይ ኣውሮጳ ሕጂ በዚ ሕጂ እትሪኦን ዘለዎ ሃገራት ኮይነ ዘለዋ ኣብኡ ዝጀመረ ይሽዑ ማለት እዩ እዚ ሕጂ እቲ ኔሽን ስቴት ዝበሃል ሃገረ ኤርትራ ክንብል ከለና ከም ሓደ ኔሽን ስቴት እዩ ማለት እዩ ስለዚ ሕጂ ዳሕራይ ክመፀየ እንታይ እንታይ እዩ ዘማልእ እዚ ካብዚ እዩ ዝብገስ ማለት እዩ ስለዚ እዚኣያ ናይ ቀረባ ግዜኣ ከም ትሪእዋ ማለት እዩ ናይ መበል 17 ክፍለ ዘመን ካብኡ ዝጀመረ እዩ ማለት እዩ ብድሕሪ ማዕቢሉ ሕጂ ከምዚ ሕጂ ትሪእዋ ሓንቲ ሃገር ናፃ እንድሕዳ ኮይና ልዕላዊት እንድሕዳ ኮይና ሕጂ ካልኦት ሃገራት ልዕላዊት ምዃና ይፈልጣያ ኣብ ናታ ጉዳይ ኢዳዕትዋን ስለዚ እቲ ህዝቢ ከም ልዑል ህዝቢ ከዓ ጉዳይ ክገብር መሰል ኣለዎ ይበሃል ማለት እዩ ካብዚ ዝጅምር ማለት እዩ ሕጂ እቲ ምንጪ ስለዚ ሲ ናብኢና ንከይድ ሕጂ እዚ ሕጂ ሃገርነት ዝበሃል ስለዚ ኤርትራዊ ሃገርነት ክንብል ከለና ሃገረ ኤርትራ ክንብል ከለና ማለት እዩ ሕጂ እንታይ እዮም እቶም ስረታቱ ስለዚ ሲ ነዞም ኣብ ሓደ ከባቢ ከምቲ ተዘራረብናሉ ዘለዉ የህዛብ ከም ሓደ ዝጠምር ስምዒት ኣብ ታሪክ ተሰረተ ኣብ ህልውንታት ዝተሰረተ ገመድ እዩ ናይ መጣማመር ገመድ እዩ ሓደ ናይ ምዃን ስምዒታት ይለ ኣለና ማለት እዩ ስለዚ ህዝቢ ዚ ኤርትራ ዘሎ ህዝቢ ኣብዝሓ ህዝቢ ኢልናዮ ማለት እዩ ብቋንቋ ብዓልየት ብባህሊ ፋለለ ፕሉላር ሶሳይቲ እዩ ግን ከዓ ኤርትራዊ ስለዚ ሕጂ እዚ ኤርትራውነት እዚ ሕጂ መበገሱ እንታይ እንታይ እቲ ምንጩ ሰረቱ እንታይ ከመይ ገረመ እዮም ዞም ህዛብ እዚኦም ሲ ሓደ ኢና ዝብል ኤርትራውያን ኢና ዝብል ስምዒት ክሕድሩ ክኢሎም ሞ ከም ሓደ ህዝቢ ከም ሓደ ልዑል ህዝቢ ኮይኖም ክዋስኡ ዝጀመሩ እንታይ እቲ መበገስ እዩ ዝብል ሕቶ ክንምልስ መታን እዚ ሕጂ ስለዚ ክልተ ዓይነታት ተሓሳስባ እዩ ዘሎ ብዛዕባ እዚ ጉዳይ እዚ ማለት እዩ እቲ ሓደ ሲቪክ ሃገርነት ይበሃል ክንርድኦ ዘለና ኣብዚ ክነስተባሃለሉ ዘለና እንታይ እዩ ሃገራውነት ምስ ሃገራዊ ልዕላውነት ተኣሳሰር ምዃኑ እዩ ኣብዚኣ ክምስስዕ የብልናን ሃገራውነት ምስ ሃገራዊ ልዕላውነት እቲ ናይ ወስተፊልያ ዘምፃኽዎ ንሱ እዩ ሕጂ ኣብ ጉዳይኩም ኢድናይ ነቕቱን ስለዚ ንስኻ ከዓ ከም ልዑል ህዝቢ ጉዳይካ ትገብር ማለት እዩ ስለዚ ምስ ልዕላውነት ተሓሓዘ ምዃኑ ክርስዕ የብልና ስለዚ እንታይ ማለት እዩ ካልእ ህዝቢ ከም ልዑል ህዝቢ ይፈልጠካ ጉዳይካ ክትገብር ከዓኒ ትኽእል ምዃንካ ምስኡ ትዋሳእ ምዃንካ ይፈልጠካ ማለት እዩ እቲ ልዕላውነት ዝበሃል ማለት እዩ ሕጂ ክልተ ዓይነት መበገስታት ወይ ከዓ ምንጭታት ናይ ሃገራውነት ኣሎ ማለት እዩ ሕጂ እቲ ናይ መጀመርያ ሲቪክ ሃገርነት ንብሎ ከባብያዊ ሃገርነት ወይ ከዓ ሲቪክ ኔሽንሁድ ይበሃል ብናና ቋንቋ ማለት እዩ ሕጂ እዚ እንታይ እዩ ኣገዳሲት እዚኣት ንካተተላ መበቆል ብዘየገድስ እንታይ ማለት እቲ መበቆል ሕጂ ቋንቋካ ዓልየትካ ካልእ ብዘየገድስ ኣብ ሓደ ከባቢ ዝነብሩ ህዝብታት ኣካል ናይ ሓደ ብሕጊ ዝተጠርነፈ ከባብያዊ ናይ ሓደ ልዑል ሃገር ይምስሩት ማለት እዩ ሕጂ ዓሌት መሰረት ዝገበረ ቋንቋ መሰረት ዝገበረ ኣይኮነን ሲቪክ ሃገርነት ክንብል ከለና ብሕጊ ዝተመስረተ ማለት እዩ ስለዚ ዓሌትካ ብዘየገድስ ካልእካ ብዘየገድስ ኣብ ሓደ ከባቢ ተጠርኒፍካ ሓደ ሃገር ተቑም እሞ እዚ ሃገር እዚ ከዓ ልዕላውነት ለቢሱ ከም ሓደ ልዑል ህዝቢ ይኸይድ ማለት እዩ እዚ ሲቪክ ሃገርነት ንብሎ ማለት እዩ ሕጂ ኣብዚኣ ክርዳእ ዘለና ዜግነት ሕጂ ብሕጊ እዩ ዝውሰን ዜግነት ብሕጊ እዩ ዝውሰን ኦ ዜግነት ክስቶ ስለ ዝኾንካስ ኤርትራዊ ኢኻ ክስቶ ዝኾንካ ኤርትራዊ ኢኻ ዘይኮነ ብሕጊ እዩ ዝውሰን ስለዚ ምክንያቱ መሰረቱ ዓሌት ወገን ስለ ዘይኮነ ሕጂ ኣብ ዓለት ተሰረተ ይኮነ እቲ ዜግነት ማለት እዩ ኣብ ሕጊ ተሰረተ እዩ ማለት እዩ እዚኣ እታ ሲቪክ ሃገርነት ንብላ እያ ስለዚ ሓደ ተሓሳስባ እዩ እዚ ክለሰ ሓሳብ እዩ እቲ ካልኣይ ክለሰ ሓሳብ እዚ ኤትኒካዊ ሃገርነት ወይ ከዓ ኤትኒክ ኔሽን ሁድ ዝበሃል እዩ እዚ ከዓኒ ኣብ መበቆል መሰረት ዝገበረ
ሃገርነት ማለት እዩ ታይ ማለት እዩ ሕጂ ቶም ዛራው ለም ዘለና ህዝብ ሓድ ዓይነት መበቆል ወይ ሓድ ዓይነት ባህሪ ዘለዎ ወይ ብቋንቋ ኸውን ይኽእል ብዓለት ክኸውን ይኽእል ወይ ብካልእ ረብዓታት ሓደ ዓይነት ዝኾኑ ስለዚ ነዚ መሰረት ዝገበረ ሃገርነት እዩ እቲ ኤትኒካዊ ሃገርነት ንብሎ ማለት እዩ ሕጂ ከም ባህሪ እንታይ ማለት እዩ እዚ ሕጂ ቋንቋ ወይ ዓለት ወይ ባህሊ ወይ ሃይማኖት መሰረት ዝገበረ ስለዚ እንታይ ማለት እዩ እቶም ህዝቢ ኣብቲ ሃገር እቲኣ ታንዛረበላ ዘለና ሃገር ኤትኒክ ኔሽንሁድ ንብላ ዘለና ዝነብሩ ህዛብ ወይ ሓደ ቋንቋ ዝዛረቡ እዮም ወይ ሓደ ሃይማኖት ዘለዎም እዩ ወይ ሓደ ዓለት ዝኾኑ እዮም ኣብዚ መሰረት ዝገበረ ከዓኒ ኤትኒክ ናሽናሊዝም ወይ ከዓኒ ሃገርነት ይበሃል ማለት እዩ ኣብዚ ሕጂ ዜግነት ብትውልዲ እዩ ዝውሰን ስለዚ ኣካል ናይታ ቀንዲ ረቋሒት ናይ ሃገርነት ዘላ ቋንቋ እተኮይና እታ ቋንቋ እቲኣ ዝዛረብ ክትኮላ ኣለካ ዓለት እተኮይና ዓለት ናይቲኣ ኣብኣ ዘለዉ ህዛብ ክትከውና ኣለካ ባህሊ እተኮይኑ ትባህሊ እቲ ክህልወካ ኣለዎ ሃይማኖት እተኮይኑ እቲ ሃይማኖት እቲ ክህልወካ ኣለዎ ማለት እዩ ኣካል ወይ ከዓ ዜጋ ናይዚ ሃገር እዚኣ ክትከውን ማለት እዩ ስለዚ እዚኣ ክንርድኦ ዘለና ስለዚ ኣከባቢ ኣገዳሲ እዩ ስለዚ ዘም ህዛብ እዚኦም ኣብ ሓደ ከባቢ ዝነብሩ ሓደ ዓይነት ባህሪ ዘለዎም ማለት እዩ ስለዚ ኣከባቢ ብጣዕሚ ኣገዳሲ ረቑሒ እዩ ንኤትኒክ ሃገርነት ስለዚ እዚ ክልተ ተሓሳስባ እዩ ዘሎ እዚ ሕጂ ስለዚ ኣብ ዓለምና እንድሕርኢና እዚ ታሕተዋይ ማለት እዩ ኤትኒክ ናሽናሊዝም ዝበሃል ዘሎ ካብ 10% ዘይኮነ ሃገራት ናይ ዓለም ጥራዕን ነዚ ዘማልአ ማለት እዩ ሳም ሶርት ኦፍ ከምኡ እቲ ዝበዝሐ ሲቪክ ሃገርነት እዩ ናይ ኤርትራ መበቆል ወይ ከዓኒ መሰረት ሃገርነት ሕጂ ተቐዳማይ እዩ ሲቪክ ሃገርነት እዩ ስለዚ ኣብ ኤርትራ ዝነብሩ ህዛብ ሓደ ይኮኑን ሓደ ቋንቋ የብሎምን ሓደ ባህሊ የብሎምን ሓደ ትካልእ ረቋሒታት ንብሎም ወይ ከዓኒ ማሕበራዊ ረቋሒታት ንብሎም ሶሻል ማርከርስ ኣይኮኑን ዘለዎ ዝተፈላለዩ እዩ ኣብዛሓ ህዝቢ ኢልናዮ ኢና ማለት እዩ ግን ሓደ ሃገር ዘቕሙ ዘለዉ ብመሰረት እዚ ሲቪክ ሃገርነት ንብሎ እዩ ማለት እዩ ሕጂ ንርኣይ ሓደ ብሓደ ስለምንታይ እዩ ሕጂ ማለት ዓልት ካልኦቶም ማሕበራዊ ረቋሒታት ንብሎም ሲ ንምንታይ እዮም ከም ኣገደስቲ ወይ ከዓኒ ንሃገርነት ሲ ወሰንቲ ዘይኮኑ ዝብል ሕቶ ንምርኣይ ንምሳሌ ንጀምር ዓልት ወይ ከዓ ሬስ ሕጂ እዚ ሲ ኣገዳሲ ድዩ እንታይ ማለት ብካል ዕዛራ ድዋ ሃገር ንክትከውን ሲ ሓደ ዓይነት ዘርኢ ክህልወካ ኣለዎ ድዩ ሓደ ዓለት ክህልወካ ኣለዎ ድዩ ዝብል ሕቶ ማለት እዩ ብሕልፊ እዚኣ ኣገዳሲ ዝገብራ እንታይ እያ ንጋገ ኢና ብዙሕ ሰብ ክጋገውን ይሰሚዐ እዘን ዓበይቲ ዓድታት ዝበሃላ ዝማዕበለ ዓድታት ዝበሃላ ኣብ ዓለምና ዘለዋ ሲ ከምኡ ይመስለካ እንግሊዝ ይመስለካ ኩሎም እንግሊዝ ሓደ ዓይነት ባህሊ ሓደ ዓይነት ዓልት ይመስለካ ፈረንሳ ከምኡ ጀርመን ከምኡ እዩ ዝመስሎ ሰብ ከምኡ ግን ኣይኮነ ስለዚ ዓልት ወይ ከዓ ኤትኖግራፊክ ኮንዲሽን ኣብ ዘበናውያን ሃገራት ኣብ ምስራት ተራ ኣይነበሮ ንምሳሌ እንድሕር ወሲድና ፈረንሳይ ንውሰድ እዚ ኣብ ፈረንሳይ ዘሎ ህዝቢ ሕጂ ብዓሌቱ እንድሕር ድኣ ክትሪዮ እንድሕር ድኣ ኮንካ ገሊኡ ሰልቲክ እዩ ገሊኡ ኤብራይክ እዩ ገሊኡ ከዓ ጀርማኒክ እዩ ብዓሌት ሬስ እንድሕር ርኢኻ ማለት እዩ ስለዚ ብርሑቅ ክትሪኦ ከለ ፈረንሳዊ ገለ ትብል ማለት እዩ ጥልቕ ኢልካ እንድሕር ርኢኻ ብዓለት እንድሕር ከድካ ግን ከምኡ እዩ ስለዚ እዞም ዝተፈላለዩ ዓለታት እዚኦም ሃገር ከመይ ገሮም መስሪቶም ዝብል ሕቶ ናበይና ንከይድ ሕጂ ሲቪክ ሃገርነት እዩ ስለዚ ንሓባር ታሪክ እቲ ንሓባር ሕጂ ህልውውንታ ሓቢሮም ንክነብሩ ዘኽእሎም ኩነታት ድሌት ስለ ዘለዎም ማለት እዩ ጀርመን እንደወሰድና እውን ከምኡ ናይ ጀርመን ንውሰድ ንምሳሌ ጀርማኒክ ሰልቲክ ን ስላቭ ዝበሃሉ እዮም ብዘርኢ ክትሪኦም ድሕር ዳኣ ኮንካ ናይ ጣልያን ካብ እዞም ጎልስ ዝበሃሉ ግሪክስ ኣለዉ ካልኦት እውን ብዙሓት ኣለዉ ኣብ ጥልያን ዘለዎ ሕጂ ጥልያን ጥልያን ኢካ ትብሎ ጥልያን ኢካ ትብል ማለት እዩ ግን ኣይኮኑን ብዘርኢ ክትብሎም ድሕር ዳኣ ኮንካ ከምኡ ማለት እዩ እንግሊዝ እዚኦም ናይ ሰልቲክ ኤን ጀርማኒክ ዘርኢ ዘለዎም እዮም ማለት እዩ ስለዚ ሕጂ ዓለት ሲ መበገሲ ወይ ከዓ መሰረት ናይ ሃገርነት ስለዚ ሃገር ክትከውን ድሕር ዳኣ ኮንካ ሲ ሓደ ሓደ ዓይለት ክትከውን ኣለካ ዝብሉ ምጉታት ዘቕርቡ እዚ ሕጂ መሰረት ዘይብሉ ምዃኑ ምርዳእ ንዓና እውን ይምልከተና እዩ ኤርትራ ሃገርነት
ኣብ ዓለት ተመርኮሰ ከም ዘይኮነ ስለዚ እዘን ኣብ ኤርትራ ዘለዋ ተፈላለ ዓለታሲ ሃገር ክምስርታ ይኽእላን እየን ዝብሉ ምጉዝ ዘቕርቡ ሰባ እንድሕር ኣለዉ ኮይኖም ጉጉያት ምዃኖም እዩ ዘርድዐና እዙ ማለት እዩ ስለዚ እዞም ተፈላለዩ ብሄራት በሎም ሊንግዊስቲክ ግሩፕስ ኣብ ኤርትራ ዘለዎ ኣኪቦምሲ ሃገር ከቕሙ ይኽእሉን እዮም ዝብል ምጉት ዘቕርብ ጉጉይ ምዃኑ ምክንያቱ ዓለት መሰረት ናይ ሃገር ከም ዘይኮነ ኣብ ዓለም ንምርኣይ እዚ ኣብነት እዚ ዘቕርቦ ዘለኹ ማለት ቋንቋ ኸ ቋንቋ ልክዕ ከምቲ ናይ ዓለት እዩ ቋንቋ ስለዚ ኣብ ሓደ ሃገር ዝነብሩ የህዛብስ ሓደ ዓይነት ቋንቋ ክህልዎም ኣለዎ ሓደ ዓይነት ቋንቋ ተዘይተዛረብስ ሃገር ክኾኑ ኣይኽእሉን እዮም ዝብሉ ምጉት ዘቕርቡ ንድሕር ኣለዎም ኮይኖም እዚ እውን ጉጉይ እዩ ማለት እዩ ኣብ ሓደ ሃገር ዝነብሩ የህዛብ ተፈላለዩ ቋንቋ ክዛረቡ ይኽእሉ እዮም በቲ ሓደ ሸነት ከዓ ሓደ ዓይነት ቋንቋ ዝዛረቡ የህዛብ ሓደ ሃገር ክኾኑኣለዎም ዝብል ምጉት ዘቕርብ ከዓኒ ጉጉይ እዩ ማለት እዩ ምክንያቱ ሓደ ዓይነት ቋንቋ ዝዛረቡ የህዛብ ተፈላለዩ ሃገራት ኣለዉ እንግሊዝን ኣሜሪካን እንግሊዝኛ እዮም ዝዛረቡ ሓደ ሃገር ግን ኣይኮኑን ስፔን ኣብ ተፈላለያ ናይ ላቲን ኣሜሪካ ዘለዉ ሃገራት በዓል ሜክሲኮ ውሰዶቶም ካልእ ናይ ላቲን ኣሜሪካን ካንትሪ ስፓኒሽ እዮም ዝዛረቡ ግን ዝተፈላለዩ ሃገራት እዮም ስለዚ ካልእ እውን ክነምፂ ንኽእል ኢና ማለት እዩ ኣብ ሓደ ሃገር ዝነብሩ የህዛብ ማለት ምዕቡብ ዝበሃል ዓዲ ማለት እዩ ዝተፈላለዩ ቋንቋ ዝዛረቡ ህዛብ ኢካ ትረክብ ማለት እዩ ስለዚ ቋንቋ መበገሲ ወይ ከዓኒ መሰረት ናይ ሃገርነት ኣይኮነን ናይ ግድን ኣይኮነን ኣብ ሓደ ሃገር ስለዘለ ሓደ ቋንቋ ክትዛረብ ሃይማኖት እውን ከምኡ ማለት እዩ ብሕልፊ ሎሚ ሃይማኖት ናይ ግሊ ሃገር ግን ናይ ሓባር ዝብል ኣተሓሳስባ ናይ ብሓቂ ዓብላል ዝኾነሉ ግዜ ማለት እዩ ስለዚ ኣብ ሓደ ህዝቢ ኣብ ሓደ ከባቢ ወይ ኣብ ሓደ ሃገር ዝነብሩ ህዛብ ሓደ ዓይነት ሃይማኖት ክህልዎም ኣለዎ ዝብል ኣዘራርባ ወይ ከዓኒ ምጉት ጉጉይ ምዃኑ ማለት እዩ ስለዚ ሓንቲ ሃገር ተፈላለየ ሃይማኖት ዝኽተሉ የህዛብ ብሓባር ኮይኖም ሃገር ክምስርት ይኽእሉ ወይ ተፈላለየ ሃይማኖት ስለ ዘለዎምሲ እቲ ሃገራዊ ስጥመቶም ድኹም እዩ ወይ ከዓ ሃገራዊ ስጥመት ክህልዎም ኣይኽእልን እዩ ዝብል ኣረኣያ ጉጉይ እዩ ማለት እዩ ስለዚ ኣብ ሃገርና ከዓኒ ተፈላለየ ሃይማኖት ምህላው ንኤርትራዊ ሃገርነት ፀገም ክኸውን ከምዘይኽእል እዚ ሕጂ ዘረድዐና ማለት እዩ እታ ራብዓይቲ እዚኣ እያ ተቐንዲ ንዓና ተገድሰና ንኤርትራውያን ማለት እዩ ናይ ሓባር ታሪክ ወይ ከዓ ኮመን ሄሪቴጅ ዝበሃል እዚኣ እቲ ምስቲ ዓንተቦ ናይ ሲቪክ ሃገርነት ክገልፅ ከለኹ ዝዛረበሉ ዝነበርኩ ምስ ኣተኣሳሰረት እዩ ስለዚ ሃገር ሕጂ ከም ዓብር ክንሪኦ እንድሕር ኮይና ኣብ ናይ ሕሉፍ ታሪክ ስለዚ ተዘክሮ ኣለካ ድዩ ኣነ ኤርትራዊ እያ ትብል ከለካሲ ካልኣ ኤርትራዊ ክብል ከሎሲ ንምንታይ ኤርትራዊ ትብል ዘለካ ስኻ እቲ ሓደ ከንምንታይ ይብል እንታይ እዩ ናይ ሓባርኩም ሓባር እሲ እታ ናይ ሓባር ሲ እንታይ እያ እታ ናይ ሓባር ገመርሲ ኣበያ መብገሲ ተሃበያ ትመፅ ትብል ሕቶ ማለት እዩ ናይ ሓባር ታሪክ ታሪክ ትብል ከለካ እንታይ ማለት እዩ ኣብ ሓደ ከባቢ ስለትነብር ኣብ ሓደ ከባቢ ስለትነብር ናይ ግድ ናይ ሓባር ታሪክ ኣለካ ማለት ኣይኮነን ፍፃሜታት ክህልው ኣለዎም ስለዚ ብሓባር ዝፀልውካ ፍፃሜታት ክህል ኣለዎም ማለት እዩ ሓደ ንሱ እዩ ተኻልኣይ ከዓኒ ንሱ ጥራይ እኹል ኣይኮነን ሕጂ ካብኡ ዝብገስ ንሕና ኤርትራውያን ኢና ዝብል ስምዒት መሓዝ ጥራይ ዘይኮነሲ ንድሕር ሕጂ እውን ምክንያቱ ሕብረተሰብ ቀፃሊ እዩ ኣብ ሓደ ህሞት መፅኦ ሓደ ህሞት ጠፍ ዘይኮነ ቀፃሊ ስለዝኾነ ከም ሕብረተሰብ ክቕፅል እውን ዊንታ ኣብኡ መሰረት ዝገበረ ህልው ዊንታ እንድሕር ኣለዎ ማለት እዩ እዚ ክልቲ እዩ ዘጠቃልል ማለት እዩ ናይ ሕሉፍ ታሪክ ህልው ዊንታ ማለት እዩ እንታይ እቲ ናይ ሕሉፍ ታሪክ ርእይዎ ሕጂ እንታይ ሕሉፍ ታሪክ ትበሃል እምነ ኩርናዕ ናይ ሓደ ሃገር ኣዝተባሃሉላ እዚኣ እምነ ኩርናዕ ናይ ሓደ ሃገር እቶም የህዛብ ኣብታ ሃገር እቲኣ ዘለዉ የህዛብ ማለት እዩ ብሓባር ዝገበርዎ ቃልሲ ብሓባር ዝገበርዎ ቃልሲ ርእይዎ እዚኣ ሕጂ ብሓባር ዝገበርዎ ቃልሲ ዝኸፈልዎ መስዋዕቲ ዝቆሰልዎ መቁሰልቲ ኮታ እቲ ብሓባር ዘሕለፍዎ ተዘክሮታት ፅቡቕን ሕማቕን ማለት እዩ ዝኽርታት ዝፈጠሮ ናይ ሓደ ምኳን ወይ ከዓ ናይ ሓድነት ስምዒታት ስለዚ ኤርትራዊ ክንብል ከለና ኣነ ኤርትራዊ ክብል ከሎ ሕጂ ዘማ ኤርትራ ዘለዉ ህዛብ ብሓባር ተቃሊሶም ንነዊሕ ክንዛረበሉ ኢና ዳሕራት ንነዊሕ ዓመታት ንነዊሕ ዘበናት ሓቢሮም ኣብ ትሕቲ ፀላኢ ኣብ ትሕቲ ሓደ ፀላኢ ኣንፃር ፀላእቲ
بحبر تقالشو بحبر ميتو بحبر قسيلو سلازي إذا بحبر كمزي عينت بدلات كمزي عينت أقامات حبير كام حلاف إذا أحجي تاتساتسمي كما أيو هم نعايز مسل كتبل مسرت هنا كان الساعة هم بحاد ميدنا بحاد تقبيرنا بحلف دحراي دحراي كنو مصان دينا ابتحراي بقدي ابقزي سورا مالتيو كابقزي سورا زنبري كابتات نتسعد إرتراوي براها وفيرو بحابر تقاليشو هزب إرترا بحافة بحافيشا مالتيو قرأيت مرهاز واتسع زي كون استبع عجزنا براها وكلو انتسعر عمستي نحابر سمعي سألعي كتب لك اللغة عبد الله كاوت انا ارتراخيت تسمعيت زمت نايت هزب حانيو مغنات سألعي ولا قبار نحدا خوينو ولا حرستان نحدا خوينو ناي توبيا ناي نفرتو قمت عند الدبدوبات حادة عش مقبر كله سلنزي إذا كله زي مسواتي استغفلة تقصلة إذا حجي تذكر لك إذا تذكر زي حجي بحبار زي حلف كاية تمكرو تذكره هي مالتي حادة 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 عنا سمعت يحضر لك مالتي سلنزي تردوا زي حجي إذا سمعت زي حجي كينيو عالية قوانقو هايمانة وزهة سيقيرو نهزبي بحادة زتأمر حياة القمديو إذا أحجي ذا نبلازلنا قالسي إذا خلص أقامات مكرة أب نايتوب يا قزعات نحر قزعات خمزار من حدا أخوين ناسي بقامد حنقو رئيسان تلطلو رئيسان قوتو بأوروبلان سبي دوب قالت إذا أحجي قوانقو أي فلي حيمانات أي فلي نحابر سأقام نحابر مكرايو أب هزبير ترا تس أنا بهدليه. سأزي هزبير ترا خاني بحمر نزسي سمعوا مالتي. سأزي إذا خمسة عينك سمعتي حتي تي تي إرتاوي يعني. إلكا كم سمعت نخلق كم هذا أوصلوا إرتاويان ذلك الرأي وجدت أمامته كابزي زمركوس. سأزي سي تقرني على الزارة بايكونن. وي بلين على الزارة ويكا حدارب على الزارة بايكونن. أعدسين تايكون قاتزار، كريستيان سلسلة زهونكا، إسلامي سلسلة زهونكا، أعدسين، إيش يكونن؟ إرتراويها، زي خاطي حجي إرتراوز قبر كمالة مهناتو نحبر تاريخ لك، زي حجي إتي حلف ناي تاريخ تذكره نبلو، زي حجي حلف تذكره تاتي، حجي زي نبينا أخلي تايكونن، أوكي تذكره لك جن حجي غي، نتاي سمعت لك، نتاي وين تلك حجي؟ سازي تنا حبر تاريخ تدمره هلو وينت حجي انتي اسمع كنتي تدل زب المالتي سلازي بحدا ويون أبتحت حال حيلي من سقعي مهلاخ بحدا نقتل نختنبر نت تاريخاوي ورشة نحبر ورشة بحال مالتي زين وبلاز لنا من النت زغلق على زغل ما كرز غلس أجن بمنتي تدم ديمو نعترانات النت خلاص نعترانات النت لعلاو النت والريشاي سازي إذا نحبر والريشاي نحده كبابي نحده وقن نحده علي نحده عنقه زملكة هيكون نحبري نعترويني نكلهم عبتا إرترات بهالهجر زنور هزبي سازي لعلاو النت زي خاط عنقه تدلي حبيب كاخت نبر سازي إذا كوسكوس سلزلوا كقتل سلزلوا إذا خاني حبيب كان خنبر ذلك قديليتي جلس مالتي تي وينتا هلو وينتا نبلو زلنا حج نسي مالتي سلاز بحبر متشفاف بحبر بدل سلاز بتحكى نسون وين أخوله يكون نت التفترة سمعتات متأساسري جمد نبلو زلنا إرتاوي يعني سلازي كم إرتاوي سمع كذا له نعوه كم حدا ورشة عكيم كان خط نبر نخطأ أطلقه عن دليلات علىك. سلزن ثمانية بحبر نخط نبر دليلات علىك. سلزن حبر تاريخ الله تراجع كل شيء بحبر نخط نبر كم هزبي بحبر نخط نبر كأني دليلات على ثمانية. سلزن بس ما كان زي حج خرق خلا ثمانية زي حجي أبسم معتاد حلو في حبر مسوعتي مسوعتات نجح حجي كتجبره. تدلي تسرت عبي نايم حزنة قبل عيو مالتي. تي من النات كان بكلنا حج زي
حلف تاريخ نمصعب حبر تنبر مدلاي نزي حجي اميرو زحز تنحبر قبلانو بلا زلنا تهاجري مالتي نزي زعقوبة حجي تهاجري سلازي اريتريا سلازي اريتريا ازي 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 عينت حلاقت ذلوا سلازي تيب عازنا برهزم خاني نزي مغناتو زي حجي كم ارتراوي كوينو مغنبر مغلطس اللي دل مالتي سلازي مسارت ናርትራው ሀገርነት እዚ ተቀስናዮ ማለት እዩ ዝብላዕ ተቀስናዮ እዩ ማለት እዩ ኣመ ተጠቂሱ ዘሎ ነው ዘለና ሕጂ ሲቪክ ሀገርነት እዩ ኣንተቦ ተዛራሪብና ነርናቲ ተሓሳስባታ ሲቪክ ሀገርነት እዩ ታይ ማለት እዩ እዚ ከዓ ሕጂ ቋንቋ ዓሌት ገለ ኣይኮነ መመገስ እዩ እዚ ሓበራዊ ታሪክ እዚን ሓቢርካ ናይ ምባር ዘለካ ድሌት ማለት እዩ ስለዚ ብብትኑ ክሪኦ እንድሕር ኮይና ነሰብሃለሉ እዚ ሕጂ ስእልካ ንዘረባ ተባሂሉ ዝሓልፍ ኣይኮነ ክስማዓና ክእል ኣለዎክ ማለትሲ በዚ ናና ቋንቋታ ኢና ንብሎ ኢንተርናላይዝ ክንገብሮ ክንክእል ኣለና ክንለብሶ ክንክእል ኣለና ናይ ብሓቂ ከዓኒ ክንለብሶ ንኽእል ደይ ንኽእልኒ ወሳኒ እዩ ማለት እዩ ስለዚ እዚ ሕጂ ኣብ ኤርትራ ዘሎ ህዝቢ ዝበሃል ማለት እዩ ኣብታ ኤርትራ ትበሃል እንታይ እዩ እንድሕር ኢልና ኣብዝሓ ህዝቢ እዩ ብዓልት ብቋንቋ ብባህሊ ፋላለ ስለዚ እዚ ሕጂ ሓቢሩ ክነብራ ይኽእልኒ ዝብል ሰብ ምጉት እንድሕራልዒሉ ዋዕ ሓቢሩ የነብር እምበር እዩ ምክንያቱ እዚ ሕጂ ዝገለፅና እየ እዩ ስለምንታይ እዞም ህዛብ እዚኦም እዞም ንብሎም ዘለና ማለት እዩ ኩሎም ንብዙሓት ዘመናት ብሓባር ዝተፈላለ ግፍዕታት በደላትን ብካልኦት ሓይልታት ዝወረዶም እዮም ጥራሕ ዘይኮነ ነዞም ወፃዕታትን በደላትን ንምምካት ብሓባር ዝተቃለሱን ብሓባር ዝሞቱን ብሓባር እውን ዝተዓወትን ይህዛብ እዩ ስለዚ ቃልሲ ንመንነት ነዊሕ ጉዕዞ ኣለዎ ኣብቲ ነዊሕ ጉዕዞ ከዓኒ ዘብንብሎም ዘለና ይህዛብ ብሓባር በደል በፂሕዎም ተበዲሎም ተዓሚፆም ኣንፃር ዝዓመፅን ዝበደልን ከዓ ብሓባር ተቃሊሾም መይቶም ተሰዊዖም ንሓባር ዓወት ከዓ ኣራጋጊፆም ማለት እዩ ስለዚ እንታይ ማለት እዚ ሕጂ እዚ ንቅድሚ ንድሕሪ ሕጂ ኣብዚ መሰረት ብምግባር ንድሕሪ ሕጂ ሓቢሮም ንክነብሩ መሰሎም ንክረኽቡ ዘኽእሎም ባይታ ፈጢሮም ማለት እዩ እሱ ትልዕላውነት ዝበልናየ ትልዕላውነት ግን ናይ መወዳእታ ኣይኮነ ናፅነ ንዕርካ ተረጋጊፁ መሰሎም ብሓባር ንክረጋግፁ ከዓኒ ሓቢሮም ንክቃለሱ ባይታ ትመንነት ዝበሃል ንባዕሉ ንሱ ምዕቃብ ንብሎ ዘለና ትመንነት ክዕቀብ እንድሕዳ ኮይኑ ኤርትራዊ ዜጋ ልዑል ኮይኑ መሰሉ ክረጋገፅ ድላዩ ክገብር እሱ እዩ ማለት እዩ ስለዚ ንሱ ከክእሎ ዝኽእል ባይታ ክፈጥር ከዓኒ ዘኽእሎ ባይታ ኣለዎ ማለት እዩ ስለዚ ምንጪ ኤርትራዊ መንነት ናይ ሓባር ታሪክ ናይ መስዋትነት ናይ ጅግንነት ናይ ስቃይ ናይ መከራ ዝመሰረቱ ኮይኑ ሕጂ ኤርትራዊ ከም ልዑል ህዝቢ ብሓባር ናይ ምንባርን ምቕፃልን ዘለዎ ዘይዕፀፍ ድሌት እዩ እስዩ እቲ ኤርትራውነት ንሓባር ታሪክ ኣሎ ታሪክ ጅንነት ታሪክ መስዋዕትነት ታሪክ ስቃይ ንመከራን ኤርትራዊ ልዕላውነት ስለ ዘረጋገፀ ከዓ ነዚ ልዕላውነት እዚ መሰረት ገይሩ ሓቢሩ ንክጥጥዕ ሓቢሩ ንክነብር ዘኽእሎ ባይታ ተጠቂሙ ብሓባር ንክነብር ዘለዎ ድሌት ዘይዕፀፍ ድሌት እዩ እቲ ኤርትራዊ መንነት ንብሎ ዘለና ማለት እዩ ሕጂ እዚ ዩ ሕጂ እቲ ኤርትራዊ መንነት ሕጂ እንታይ ይደሊ መስለኩም ሕወሓት ኣብዚ ፖለቲካ ዲስኮርስ ናይ ኤርትራ ሲ ብዙሓት ነገራት ኣለው ክመዓራረዩ ዝግብኦም ማለት እዩ ሕጂ እቲ ናይ ኤርትራ ኣማፃፃ ከም ዝበልክዎ ኣብ ነዊሕ ቃልሲ ዝተገብረ ጉዕዞ ዝፈጠሮ ስብራት ኣሎ ስለዚ ኣብ ዘለና ርድኢት ማለት እዩ ብሕልፊ ሕማቅ ኣጋጣሚ ኮይኑ ኤርትራዊ ተቃልሹ ከምዚ ክገልፆ ዝፀናሐኹ ልዕላውነት ናይ ኤርትራ ኣረጋጊፁ ናፅነት ኤርትራ ማለት እዩ ሓርነት ንኤርትራ ከልብሳ ግን ኣይከኣለን ኣጋጣሚ ሕማ ኣጋጣሚ ኮይኑ ተጠሊሙ ስለዚ እዚ ብኤርትራ ዘሎ ስርዓት
ቀሊሙ ሕጂ ኤርትራ ሕጊ ዘይብላ ኮንስቲቱሽን ዘይብላ ሃገር እያ። ስለዚ ትመሰረታዊ መሰል ዝበሃል ኤርትራዊ ክረክብ ኣይከኣለ። ብድሕሪ ናይ ኤርትራ ናፅነት ምርግጋፅ ማለት እዩ ዝተገብሩ ቃልስታት ካ ክሳብ ሕጂ ክፅዕዩ ኣይከኣሉን። ሕጂ ሓደ ካብቲ ኣፀጊሙና ዝፀንሐን ዘሎን ዘለና ርድኢት ምዃኑ ምግላፅ ኣገዳሲ ኮይኑ ስምዓኒ ማለት እዩ። ሕጂ ምስ መፃፃና ተተሓዘ ስለ ዝኾነ እዩ ከዓ እንታይ ማለት እዩ። ሕጂ ኣብ ኤርትራ ስርዓተ ምሕደር ኣሎ። እዚ ስርዓተ ምሕደራ ዓብላሊ ገባቲ ኣማፅ ስርዓት እዩ። ኤርትራ ከም ልዑል ሃገር ወይ ከዓ ከም ልዕላዊት ሃገር ክኣላ ማለት እዩ። ህዝቢ ኤርትራ ከዓ ኣሎ፣ እቲ ሃገረ ኤርትራ ኣሎ። ሕጂ ብዙሓት ሰባት ኣብ መንጎ ስርዓተ ምሕደራ ስርዓት እሳያስ ማለት እዩ ኣብ መንጎ ሃገረ ኤርትራ ኣብ መንጎ ህዝቢ ኤርትራ ወይ ሃገር ኤርትራ ከም ሃገር ዘሎ ፍልሊ ንርክብን ብዙሕ ሰብ ኣነፂሩ ይርድኦ ኮይኑ ኣይስምዓንን ማለት እዩ። ስለዚ እዚ ዝፈጠሮ ከዓኒ ብዙሕ ሃርጎፅጎፅ ንርኢ ኢና ማለት እዩ። ስለዚ ሕጂ ኣብዚ ክፋል እዚ ብዛዕባ እዚ ክዛረብ፣ ስለዚ ኣስተውዕሉ፣ ኣብ ፅን ኢልኩም ሰምዑኒ ከዓ ተስፋ ገብር ማለት እዩ። ስለዚ ኣብ መንጎ ዳውላ መንግስቲ ሕጂ ረእይዎ ብትግርኛ መንግስቲ ማለት እንታይ ማለት እዩ። ሕጂ ንሓዋውሶ ስለዝኮንና እቲ ትርጉሙ ሕጂ የዋቅዕ ወይ ከዓኒ ኣብ ህዝቢ ንፁር ዝኮነ ርድኢት ኣይሕድርን። መንግስቲ ዝበሃል እንታይ እዩ ዝብል ማለት እዩ። ብእንግሊዝኛ ፍሉጥ እዩ፣ ንፁር እዩ። ስቴት ወይ ከዓ ኔሽን ስቴት፣ ሃገረ ኤርትራ ንምሳሌ ኔሽን ስቴት ወይ ከዓ ስቴት ማለት እዩ። እቲ ስርዓተ ምሕደራ እቲ መንግስቲ ብዘልማድ መንግስቲ ዝበሃል እቲ ጋቨርንመንት እዩ ብእንግሊዝኛ ማለት እዩ። እቲ ህዝቢ ብሃገር ክውከል ከሎ ከዓኒ ኔሽን ይበሃል ማለት እዩ። ሕጂ እዞም ሰለስተ ኣምራት እዚኣቶም ብሕልፊ ብቋንቋ ምክንያቱ ቃል ስነ ሓሳብ እንዲ ዝገልፅ ሕጂ እቲ ንጥቀመሉ ቃል ከዓኒ ብንፁር ነቲ ኣምር ስለዘይገልፆ ኣብዚ ሕጂ ኣብዚ ከምዚ ዓይነት ዋጓጎ ነዚ ከዓኒ እቲ ስርዓት ስለጥቀመሉ ሕጂ ህዝቢ ኤርትራ ብዙሕ ግዜ ይዳናገር እሞ እዚ ንምንፃር እዚ ሕጂ። ስለዚ ፍልልያት ኣብዞም ሰለስተ ኣምራት እዚኣቶም እንታይ ከም ዝመስል እየ ሕጂ ክዛረብ ደልየ ዘለኹ። ስለዚ እስኪ ንጀምር። ስርዓተ ምሕደራ እቲ ብልምዲ መንግስቲ ዝበሃል ብትግርኛ ማለት እዩ ጋቨርንመንት እዩ ዝረእይዎ ተረድእዎ ስርዓት እሳያስ ማለት እዩ። ስርዓት እሳያስ ከዓ ኤርትራ ኣይኮነን ኩላና ብ ንፈልጦ ማለት እዩ። ስለዚ እቲ ስርዓተ ምሕደራ እንታይ ማለት እዩ፣ ምስ ሃገረ ኤርትራ ከ እንታይ ይርክቡ እንታይ ይፍልል እዩ ዝብል፣ ምስ ህዝቢ ኤርትራ ከ እንታይ ይርክቡ እንታይ ይፍልል እዩ ስኢና ክንርኢ ማለት እዩ። ስለዚ ስርዓተ ምሕደራ ብስርዓተ ምሕደራ ብዘልማድ መንግስቲ ዝበሃል እዩ። ኣብዚኣ ከይንጋገ ነቲ ከም ኣምር እዚ ዳውላ ብእንግሊዝኛ እዩ ዳውላ መታን ክንፀረልና ማለት እዩ መንግስቲ ወይ ከዓ ስቴት ወይ ከዓ ስቴት ኔሽን ስቴት ንብሎ ዘለና ከዓ ሃገረ ኤርትራ ማለት እዩ። ብካልእ ኣዘራርባ እቲ ኔሽን ከዓኒ ኤርትራ ከም ህዝቢ ክንወስዶ ንክእል ኢና ማለት እዩ። ስለዚ ስርዓተ ምሕደራ ባህርያት ኣለዎ። ስለዚ ንሓደ ሃገር ዘመሓድር ሕብረተሰብኣዊ መሳልላት እዩ። ስለዚ እዚ ሕብረተሰብኣዊ መሳልላት እዚ ሶሻል ሃይራርኪ ይበሃል። ስለዚ እዚ እንታይ ይበሃል? ስርዓተ ምሕደራ ወይ ከዓ ጋቨርንመንት ይበሃል። ብልምዲ መንግስቲ ዝበሃል መንግስቲ ኤርትራ ይብልዎ ነቲ ስርዓተ ምሕደራ ናይ ኤርትራ ማለት እዩ። ሕጂ እዚኣ ምንፃር ኣገዳሲ እያ። ስለዚ ስርዓተ ምሕደራ እዞም ስዕቡ ባህርያት ኣለውዎ። ሕጂ ከም ኣብነት ንወስዶ ስርዓት እሳያስ መንግስቲ ክትብሎ ወይ ከዓ ስርዓተ ምሕደራ ክትብሎ እውን የፀግም እንዲዩ ሓደ ሰብኣይ ዝመርሖ እዩ። ግን ድሓን ስርዓት እሳያስ ንበሎ መታን ክንፅረልና ማለት እዩ። ሕጂ ስርዓት እሳያስ ከዓኒ ህግደፍ እንድሕር ኮይና ዋላ ክበኣ እውን ክነጠምቃ ንክእል ኢና እምበር ህግደፍ እውን ንባዕላ መይታ እንድያ
ስለዚህ ህግደብ ማለት ኤርትራ ማለት ከመዘ ይኮነ ንምርጻር ከጥዕመና ማተር ስለዚህ እዘም አርባዕተ ባህሪያት አለው ስርዓተ ምህደራ ሓደ ግባተ መሰል ምጥቃም ኃይሊ ኃይሊ ናይ ምጥቃም መሰል አለው በባህሪው ማለት ስለዚህ ፖሊስ አለው ወታደር አለው ኻል አለው ማለት ስለዚህ መሰል እዚ ማለት ኃይል ናይ ምጥቃም እዚ ሕጂ ጋቨርመንት ብሓፈሽኡ ክንዛረብ ከለና እዩ ማለት እዩ ሓደ ካልኣይ ሕጋውነት እቲ ሕጋውነት ግን በቶም ዝስዕብዎ ወይ ከዓ በቶም ተኸተልቱ ማለት እዩ ብዓይኒ ተኸተልቱ እዚ ሲ ቅቡል እዩ ስለዚ ከመሓድር ይኽእል እዩ ወይ ከዓኒ ከም መንግስቲ ወይ ከም ስርዓተ ምሕደራ ይፈልጠ እንድሕር ኢልካ ማለት እዩ ሕጂ ንዓይ ድሕራትትኩምኒ ከም ስርዓተ ምሕደራ ኣይወስደን እየ ምክንያቱ ዘማልኦ ነገር ስለዘየለ ስርዓተ ምሕደራ ከማልኦ ዝግብኦ ስለዘየማለ ግን ብዙሓት ሰዓብቲ ናይ ህግደፍ ወይ ከዓ ናይ እሳስ ከም ሓደ ቅቡል ስርዓት ገረም እዮም ዝወስድዎ ማለት ብናተዋ ኣተሓሳስባ እዚ ሕጂ ሌጅስትመሲ ኣዝ ፐርሲቭድ ባይ ዘ ጋቨርነድ በቶም ጉዙዓት እዚ ሌጅትመሲ ኣለዎ ተቐባልነት ኣለዎ ኢሉ እንድሕር ድዓ ሓሲብ እዩ ምክንያቱ ከምኡ ኢሉ እተዝሓሲቡ ዝኾነ ስርዓት ከመሓድር ኣይኽእል ሕጂ ሓደ ዓብዪ ፀገም ኮይና ዘለዎ ኤርትራ ሕጂ ከምኡ ኢሎም ዝቕበልዎ ሰባት ስለ ዘለዉ ከምኡ ኢሎም ዝቕበልዎ ኤርትራውያን ስለ ዘለዉ ስርዓት እሳያት ኣብ ስልጣን ዘሎ ማለት እዩ ኩሉ ግን እዚ ግቡእ ኣይኮነን ስለዚ ተቐባልነት የብሉን እዚ እዚ ከመሓድር ኣይኽእልን እንተዝበሃል ሓንቲ መዓልቲ እውን ኣይውዕልን እዩ ማለት እዩ ሕጂ ኩላህና ኣይኮናን ግን ብዙሓት ዝቕበልዎ ስለ ዘለዉ እዩ እዚ ሕጂ ሕጋውነት ብኣተሓስባ ሰዓብቱ ባህሪ እዩ እዚ ሕጂ እንድሕር ኣለዎ እዩ ተዘይህልዎ ኣይንሃለዎን ማለት እዩ መንግስቲ እውን ክትብሎ ወይ ከዓ ስርዓተ ምሕደራ ክትብሎ ይትኽእል ኒ ትካላዊ ቅርፂ እዚ ኢንስቲትሽናል ስትራክቸርስ ንብሎ ማለት እዩ ሕጂ ንምምሕዳራዊ ስርሓት ንምፍፃም ዘገልግል ማለት እዩ ስለዚ እቲ ሓደፀገም ሓደ ሰብኣይ ዝመርሖ ስርዓት እዩ ክንብል ከለና ሕጂ ሚኒስትርታት ኣለዋ ካልእ ትካላት ኣላገለ ቅርፂ ኣሎ ክህልዎ ይግባእ እዩ ኣብ ኤርትራ ዘይንቡር ኩነታት ስለ ዘሎ እቲ ቅርፂ ይሰርሕ ዶ ሚኒስትራት ዝሰርሓ ዶ ኣይሰርሓን ዶ ገለ ከዛረብ ይኽእል እዩ ማለት እዩ ግን ቅርፂ ኣለዎ እዚ ከዓኒ ምሕደራዊ ዝኾነ ነገራት ንክተተግብር ትጥቀመሉ መሳልላት እዩ ስለዚ ዝኾነ ስርዓተ ምሕደራ እዚ ክህልዎ ይግባእ ሕጂ እቲ ብኤርትራ ዘሎ ኣለዎ ዶ ማዕርክ ንደይ ስጡም እዩ ማዕርክ ንደይ ፅፉፍ እዩ ካልእ ሕቶ ክኸውን ይኽእል እዩ ግን ሓደ ባህሪ እዩ እዚ ማለት እዩ ካልእ ከዓኒ እቲ ምሕደራ ዝቋፀሮ ከባቢ ክህሉ ኣለዎ ማለት እዩ ማለት እንድሕር ድኣ ብዙሕ ግዜ እዚ ከመገዳሲ ይውሰድ እዩ ማለት እዩ ግን መረ ዘይቋፃፀር መንግስቲ እውን ክህሉ ይኽእል እዩ ማለት እዩ እዚ ሕጂ ጋቨርንመንት ኢን ኤግዛይል ዝበሃል ማለት እዩ ሕጂ እቲ ኩሉ ሰዓት ቅርፃት ካልእ ይህልዎ ግን ዝቋፀራ መሬት ዘይትህልዎ ፅሉ ኣብ ደገ ተጣየሰ መንግስቲ እውን ክህሉ ይኽእል እንዲ ግን እዚኣ ከም ሓንቲ ኣገዳሲ ኣክቲቭ ማለት ኣገዳሲ ዝኾነ ስርዓተ ምሕደራ እንድሕር ዳኣ ኮይኑ ዝቋፀሮ መሬት ከዓ ክህልዎ ኣለዎ ማለት እዩ እዘን ኣርባዕተ እዚአን ሕጂ ንሓደ ስርዓተ ምሕደራ ዝገልፃ ወይ ባህሪ ናይ ስርዓተ ምሕደራ እየን ማለት እዩ ናብቲ ካልእ እንተኸድና እቲ ዳውላ ዝበሃል ወይ ከዓኒ መንግስቲ ሕጂ ዳውላ ንበሎ ምክንያቱ እታ መንግስቲ ትብልሲ ንክልትኡ እንድሕር ሪኢኹማ ንክልትኡ ኣብ ትግርኛ ስለ ዝጥቀመላ ንሳ እንድያ ብዙሕ ግዜ ሕጂ ድንግርግር ትፈጥር ሕጂ ሃገረ ኤርትራ ማለት እየ ሕጂ ዳውላ ክብል ከለኹ ወይ መንግስቲ ክብል ከለኹ ሃገረ ኤርትራ ሕጂ ብእንግሊዝኛ ስቴት ወይ ከዓ ኔሽን ስቴት ዝበሃል እዩ ማለት እዩ እዚኣ ሕጂ ብንፁር ምስቲ እንታይ ማለት እ ሃገረ ኤርትራ ብሓደ ሸነኽ ስርዓት ዲክታተራዊ ስርዓት እሳያስ በቲ ሓደ ሸነኽ ሕጂ ርእይዋ ምክንያቱ ንብዙሕ ሰብ ፀገም ዝፈጥረሉ ኣብዙ እዩ ምክንያቱ ንስርዓት እሳያስ ክትቃወም ከለካ ንሃገረ ኤርትራ ትቃወም ኣለካ ኢሉ ዝሓስብ ኤርትራዊ ውሑድ ኣይኮነን ስለምንታይ ከምኡ ይሓስብ ክንመፀ ኢና ግን እዚ ክልት እዩ ሓደ ኣይኮነን እቲ ስርዓተ ምሕደራ እዩ እዚ ከዓኒ ሃገር እዩ ማለት እዩ ስለዚ ሕጂ ክልቲኡ ብትግርኛ ሓደ ሽም ስለ ንህቦ ዘዳናግር ማለት እዩ ግን ሕጂ ክንፈልየን ክንክእል ኣለና እዚአን ከዓኒ ሃገረ ኤርትራ ኣርባዕተ ኣምራት ወይ ከዓ ኣርባዕተ ባዕታታት ዝሓዘ እዩ እዞም ኣርባዕተ እንታይ እዮም
ሓደ ሃገር ወይ ከዓ ስቴት ክትብ ለን ሕዳ ኣኹንካ እዞም ኣርባዕተ እዚኦም ክማልእ ኣሎ እንታይ እዮም እዚኣቶም ሓደ ህዝቢ ክህሉ ኣሎ ክልተ መሬት ቋፃፀሮ መሬት ሰለስተ ስርዓተ ምሕደራ ወይ ጋቨርንመንት ኣርባዕተ ልዕላውነት እዘን ኣርባዕተ ኤን እዚ ኤን ድሕር ኣለዋ ኤን እታ ከም ሓንቲ ባዕታ ዳውላ ወይ ከዓኒ ስቴት ወይ መንግስቲ ትብላ ማለት እዩ ሕጂ ኣብ ኤርትራ እንድሕር ወሲድና ሃገረ ኤርትራ ኣርባዕተ እዚ ይሕዝ ማለት እዩ ሃገረ ኤርትራ ህዝቢ ኤርትራ ዝሓዘ እዩ ሃገረ ኤርትራ መሬት ኤርትራ ባሕሩን ኣየሩን ኩሉ ማለት እዩ ኤርትራ ትበሃል ብጂኦግራፊያ ቀራርፃ ክንገልፃ ንኽእል ኢና ብደቡብ ምስ ኢትዮጵያ ምስ ጅቡትን ብምዕራብ ምስ ሱዳን ብምብራቅ ከዓኒ ምስ ቀይሕ ባሕሪ ኢልካ ክትገልፃ ትኽእል ኢኻ ካብዚ ድንግሪር ውንግሪር ኢልና ከዓኒ እዚ ላቲቱድ ኤንድ ሎንጂቱድ ክንገልፆ ንኽእል ኢና ስለዚ ኣብ ዓለም ኤርትራ ትበሃል ብመሬት ቅርፂ ክትገልፃ ከለካ ኣሎ መሬት ኣሎ ማለት እዩ ስለዚ መሬት ኤርትራ ማለት እዩ ኣሎ ሓደ እቲ ክልተ ማለት እዩ ስርዓተ ምሕደራ ነዚ ህዝቢ እዚ ኣብዚ መሬት ዝነብር ዘመሓድር ስርዓተ ምሕበራ ዓተበ ዝበልናዮ እቶም ኣርባዕተ ገለፅቲ ዝበልናዮም ማለት እዩ ዘመሓድር ስርዓተ ምሕደራ ሕጂ ስርዓተ ምሕደራ ማለት ጥዒድዩ ሕሙም ድዩ ካልእ ሕቶ እዩ እሱ ግን ነዚ ዘመሓድር ከዓኒ ስርዓተ ምሕደራ ኣሎ ማለት እዩ ስለዚ እቲ ዲክታተርያዊ ስርዓት ንብሎ ስርዓት እሳስ ንብሎ ማለት እዩ እቲ ራብዓይ ኣገዳሲ ልዕላውነት ሕጂ ልዕላውነት ሶቨርኒቲ ከምቲ ዓንተወ ዝበልናዮ ናይ ወስተፊልያ ገለ ዘምፃናዮ ማለት እዩ ኖ እዚ ህዝቢ እዚ ኣብዚ መሬት እዚ ዝነብር በዚ መንግስቲ እዚ ዝውከል ጉዳዩ ክገብር መሰሊ እዩ ኣብ ውሽጣዊ ጉዳዩ ኢድናይ ነእቱን ምስ ካልኦት ከዓኒ ሓቢሩ ክነብር ክዋሳእ ይኽእል እዩ ማዕሬና እዩ ኢሉ ዓለም ናይ ዲፕሎማስያዊ ኣፍሉጦ ዝህበካ ዩ ልዕላውነት ዝበሃል ስለዚ እዚ ሕጂ ብታሪክ ክንሪኦ ከለና ፍሉይነቱ እንታይ እዩ እቲ ኤርትራ ዝበሃል መሬት ነይሩ እዩ ኣብ ግዜ ጥልያን ይኹን ኣብ ግዜ እንግሊዝ ይኹን ኣብ ግዜ ኢትዮጵያ ይኹን ነይሩ እዩ ህዝቢ ኤርትራ ነይሩ እዩ ኣብዚ መሬት እዚ ዝነብር ህዝቢ ነይሩ እዩ ኣብዚ ግዜ እዚ እውን ማለት እዩ ስርዓተ ምሕደራ እውን ነይሩ ወዩ ናይ ሃይለ ስላሴ ምሕደራ ነይሩ ናይ ኢጣልያን ምሕደራ ነይሩ ናይ እንግሊዝ ምሕደራ ነይሩ ናይ ደርግ ምሕደራ ነይሩ ስርዓተ ምሕደራ እዩ እንታይ ዓይነት ይኹን ኣየገድስን እዩ ዘይነበረ እሞ ኣብ 93 ተረጋገፀ ልዕላውነት እዩ ስለዚ እቲ ሃገረ ኤርትራ ሕጂ ክንብል ከለና ነዚ ርባዕቲ እዚ ኣምራት ወይ ከዓኒ ባዕታታት ዝሓዘ እዩ ሕጂ ክንሪኦም ኢና ሓደ ብሓደ ትፍልልያቶም ስርዓት እሳያስን ሃገረ ኤርትራን ነንበይኖም ምዃኑ ማለት እዩ ሕጂ እዚኣ ክንጭብጥ ኣለና እዚኣ ብጣዕሚ ኣገዳሲት እያ ምክንያቱ ብዙሕ ግዜ ሰብ ዝደናገር ስርዓት እሳያስ ክትቃወም ከለ ሃገረ ኤርትራ ትቃወም ኣለካ እዩ ዝብለካ ማለት እዩ ብዙሕ ሰብ ፀጉሞ ካብዚኣ ምውፃእ እዚ ስርዓት ዝገብሮ ዝኩሉ ፀገምን መከራ እንዳሃለዉ ከሎ ዋላ ክዛርብ ነዛ ክዛርብ ከማን ይፈርሕ ምክንያቱ ብዛዕባ ሃገሩ ዝዛርብ ዘሎ ይመስሎ ነቲ ስርዓት ካካይ ስርዓት እዩ እዚ ግዕዘይ ስርዓት እዩ መላኺ ገባቲ በዝባዚ ሓሳት ስርዓት እዩ ኢሉ ክዛረብ እጨንቆ ምክንያቱ ንኤርትራ ከምኡ ዝብላ ዘሎ ይመስሎ ምክንያቱ ኣብ መንጎ ዝክልተ ፍልሊ ብንፁር ክርድኦ ስለ ዘይከኣለ ፈቱ ይኮነ ስለዚ ብጣዕሚ ኣገዳሲ እዩ ሕጂ ንርኣየን ስርዓተ ምሕደራ ሓደ ኣካል ናይ ዳውላ ወይ ከዓ ናይ ስለዚ እንታይ ማለት እዩ ሕጂ ስርዓት እሳያስ ይሕመቕ ከም ስርዓተ ምሕደራ ንድሕር ወሲድካዮ ረእይዎ ሓደ ኣካል ጥራይ እዩ ትሪኦ ኣለኩ ካብቶም ኣርባዕተ ሓደ ኣካል ጥራይ እዩ ስለዚ ሃገር ኤርትራ ክኸውን ኣይክእልን እዩ ሓደ እዩ ረእይዎ ስለዚ እዚ ሓደ እዚ ሕጂ ንኩሉ ጠሚሩ ልዕላውነት
ዘለዎ ገርና ንወስዶ ነቲ መሬት ንስዙ ኩሎን ገርና ንወስዶ ነቲ ህዝቡ ንስዙ ኩሎ ገርና ንወስዶ ኣብይ ሕጂ ትገይጋ ዝመፅ ማለት እዩ። ስለዚ ስርዓተ ምሕደራ ወይ ስርዓት እሳስ ሓደ ኣካል ናይ ዳውላ ወይ ከዓ መንግስቲ ወይ ከዓ ስተይት እዩ። ስርዓተ ምሕደራ ስርዓት ናይ ሃገር which means ናይ ሃገር ኤርትራ ማለት እዩ ንምፍፃም ዝዋደድ ውድብ እዩ። ስርዓተ ምሕደራ ዝበሃል ነቲ ሃገር ኤርትራ ክትገብሮ ክትፍፅሞ ምክንያቱ መሬት ህዝቢ ልዕላውነት ክንብል ከለና ኣብ ማሕበራዊ ቁጠባዊ ፖለቲካዊ ባህላዊ ንጥፈታት ህወት እዩ። ምክንያቱ ሰባት ኢና ንዛረብ ዘለና ሃገር ኢና ንዛረብ ዘለና። ስለዚ እዚ ህዝቢ እዚ ክነብር ኣለዎ። እዚ ህዝቢ እዚ ኣብ ዓለም ከም ልዑል ህዝቢ ዝፍለጥ ዲፕሎማስያዊ ስራሕቲ ክሰርሕ ኣለዎ። ኩሉ ነገራት ክገብር ኣለዎ። ነዚ ንጥፈታት እዚ ሕጂ ንምስላጥ ዝዋደድ ውዳቤ እዩ እቲ መንግስቲ ዝበሃል ስርዓተ ምሕደራ ዝበሃል ማለት እዩ። ስለዚ ነቲ ሓደ ጥራይ እዩ ሓደ ኣካል ጥራይ ናቱ ምዃኑ ረእይዎ። እቲ ዳውላ ዝበሃል ወይ ከዓ እቲ ስተይት ዝበሃል ሃገር ኤርትራ ማለት እዩ ቋሚ ከም ኣምር ሃገር ማለት እቲ ስተይት እዚ ቋሚ እዩ። ዋላ ብባሕሪ እዩ ምስ ካልኦት እውን ተመሳሳሊ እዩ። ሃገር ኤርትራን ኣሜሪካን ከም ስተይት ማለት ኢኖ ሓደ ዩ ባህሪ እዩ ቋሚ ኢኻ። ስርዓተ ምሕደራ ግን ይኸይድ ይመፅእ ቋሚ ይኮነ ኣብ ዴሞክራስያዊ ዝኾነ ስርዓት ትፍንግሎ እንድሕዳ ዘየገልገለ እቲ ህዝቢ ክገብር ንሕ ዘይከኣለ ብምርጫ ትሰጎ። ሕጂ ብዝዓዲ እኳ ኣብዚ ኣሜሪካ ሪኢኹ ሞ ናይ ኦባማ ምሕዳር ነይሩ ሕጂ ናይ ኣሜሪካ ዝዛረብ ዘለኹ ሕጂ ናይ ትራምፕ ምሕዳር ኣሉ። እዚኦም ክልቲኦም ተፈላለዩ እዮም። ኣሜሪካ ግን ኣላ። ስለዚ ልክዕ ቋቲቲ ሃገር ዝበሃል ሃገር ኤርትራ ማለት እዩ ቋሚ እዩ። ሕጂ ኣብ ኤርትራ ዲሞክራሲ ስለዘየለ መንገዲ ስለዘየለ ሓደ ስርዓት 20 ገለን ዓመት ፀኒሕ ኣሎ። እዚ ንቡር ኣይኮነን ፅባሕ ንኮ እውን ከልግስ እዩ ማለት እዩ። እቲ ናይ ስልጣን ምስግጋር ክግበር እዩ ከልግስ እዩ ካልእ መንግስቲ ክመፅ እዩ። ስለዚ እዚ መሰረታዊ ፍልልይ ክንርድኦ ክንክእል ኣለና ማለት እዩ። ስለዚ ስርዓተ ቀያረ ከዳይ መፃይ እዚ ዳውላ ግን ቆሙ ምዃኑ ዳውላ ወይ ከዓኒ ስቴት ማለት እዩ ወይ ከዓ ሃገር ኤርትራ ንኩሉ ሰብ እዩ ዘጠቃልል። ኩላህና ውለና ኤርትራውያን ኩላህና ውለና ኩሉ እቲ ህዝቢ ዝበሃል ማለት እዩ እቲ ኤርትራውያን ዝብል ብምሉ ኣብ እዩ። ስርዓተ ምሕደራ ግን ውሕዳት እዩ ዝሕዝ። ስርዓት እሳስ ክንደይ እዩ ክንደይ ይኮኑ ሕጂ ክተብል ትኽእል ኢኻ ክትቆፅር ትኽእል ኢኻ። እዚ ሕጂ ንቡር መንግስቲ ማለት ስርዓት ምሕደራ እንድሕር ኮይኑ ሲ ክትዛረብ ትኽእል ኢኻ ሓጋጊ ኣካል ፈፃሚ ኣካል ፈራዲ ኣካል። ስለዚ ብቁፅሪ ክትቆፅሮም ትኽእል ኢኻ ክንደዮም ዝኾኑ። እቲ ኣብቲ ሲቪክ ሰርቪስ ዝበሃል ናይ ስራሕ ናይ ስርዓተ ምሕደራ ዝሰርሕ ክንደይ እዩ ዝኸውን ክትቆፅሮ ትኽእል ኢኻ። ትካል ኣካላቱ ክትቆፅር ትኽእል ኢኻ ውሕድ እዩ። ሃገር ግን ንኩሉ እዩ ዘጠቃልል ንኩሉና ማለት እዩ። ስለዚ ክርዳዓና ኣለዎ። ሕጂ ንሃገርካ ክትቋወም ኣይትኽእልን ኢኻ። ምክንያቱ ንዓኻ ክትቋወም ዘለካ ማለት እሳ ኣካሉ ስለዝኮንካ ማለት እዩ። ንመንግስቲ ጥራይ ኢካ ክትቋወም ትኽእል። እቲ መንግስቲ ሕማቅ ይገብር ይጋገ ክትቃወሞ ክተልግሶ ትኽእል ኢኻ ክትቃለሶ ትኽእል ኢኻ። ኣንፃር ሃገርካ ግን ክትቃለስ ኣይትኽእልን ኢኻ። ምክንያቱ ኣንፃርካ ኢካ ክትቃለስ ዘለካ ማለት እዩ። ስለዚ ዳውላ እዚኣ ኣገዳሲት እያ። ርእይዋ ልዕላውነት ይውንን። ሃገር ኤርትራ ልዕላውነት ኣለዋ። ስርዓት እሳስ ልዕላውነት የብሉ። ስርዓት ምሕደራ ልዕላውነት የብሉን። ልዕላውነት ኣይውንንን እዩ። ተቐባልነት ኣብ ህዝቢ ኩሉ ድሕዳ ኮይኑ ህዝቢ ዝመሓደር ህዝቢ እዚ ቅቡል እንድሕር ኢልዎ ጥራይ እዩ ተቐባልነት ዘለዎ። ልዕላውነት ግን የብሉን። እቲ ልዕላውነት ዝበሃል ንሓደ ሃገር ዝውሃብ እዩ ማለት እዩ። ከምቲ ዝረአኹሞ ልዕላውነት ሓደ
ሓደ ሓደ ሓደ ባዕታ ናይ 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 ዳውላ ማለት እዩ። እዚ ካ ብጣዕሚ ኣገዳሲ እዩ። ስለዚ ስርዓት እሳስ ዘይትንከፍ ስርዓት ገይሩስ ኮስዶ ዝደሊ ሰብ ኣለዎ በቃ ንስርዓት እሳ ንድሕሪ ተንኪፍካስ ንዕልዕልኣውነት ኤርትራ ትቃወም ዘሎ ሃገሩ ዝወስድ ኣሎ። ሕጂ ብዙ ሕዋት ክንጋገ ይብልና ሃገር ኤርትራ ጥራሓ ልዕላውነት ዘለዋ ከም ኤርትራዊ ዜጋ ከዓ ኣንፃርካ ክትቃለስ ኣይትኽእልን ኣንፃር ልዕላውነት ንኤርትራ ክትቃለስ ኣይከኣልን እዩ። ንሕና ንቃለስ ዘለና ኣንፃር ምሕደራ እዩ። ኣንፃር እዚ መላኺ ገባቲ ሓሳብ ዝኾነ ስርዓት እዩ። ስለዚ ስርዓት እዚ ከዓኒ ኤርትራ ኣይኮነ። ስለዚ ብትኽክል ይሕዋት እዚ ክንርድኦ ኣለና ማለት እዩ። ስለዚ እቲ ፀገም እንታይ ዝኸውን ሃገር ክንብል ከለና ሃገር ኤርትራ ክንብል ከለና ሕጂ ክንጭብጦ ንፍትን ክንሕዞ ንፍትን እዚ ዓምር እዚ ኣብስትራክት እዩ። እዚ ጭበጥ ኣይኮነን ኣብ ናና ሓሳብ ስምዒትና ዘሎ እዩ። ሕጂ ክንጭብጦ ንፍትን ማ ብምንታይ ክንሪኦ ንደሊ ብመሬት ደክትሪኦ ደሊ በቲ መንግስቲ ትስርዓት በቃ ንዕኡ ዝውክል ኮይኑ ስማዓካ ማለት እዩ። ስርዓተ ምሕዳር ክትጭብጦ ትኽእል ኢኻ ትቆፅሮም ትኽእል ዞም ሰባት ንብሎም ዘለና ንዛረብ ኣለና ከማ ስርዓት እሳያስ ንብሎ ኣለና። ስለዚ ክዛረብ ከለኹ ናይ ስርዓተ ምሕደራ ናይ ኤርትራ እሳያስን ሰዓብቱን ክትጭብጦ ክትሕዞ ትኽእል ኢኻ ማለት ክትዝስሶ ትኽእል ኢኻ። ሃገር ግን መንፈሳዊ እዩ። ስለዚ ኣብኡ ገፅና ስለንኸይዲ ሕጂ ንጋገ ማለት እዩ ኖ። ስለዚ እዚ ምዃኑ ብግብሪ ክርዳኣና ፅቡቅ እዩ ማለት እዩ። ሕጂ ንርኣዮ ከዓ እዚ ብዙሕ ግዜ ብጋገና ነገር እንድዩ ዳውላ ወይ ከዓኒ መንግስቲ ይዕበይ ንዓስ ሓደ ባህሪ እዩ ዘለዎ ከምቲ ዓንተዎ ዝበልኮ ማለት መንግስቲ ሃገር ኣሜሪካ ሃገር ኤርትራ ከም ኣምር እቶም ኣርባዕተ ዝበልኮም ህዝቢ መሬት ስርዓተ ምሕደራ ልዕላውነት ድሕሪኢካዮ ሓደ እዩ ባህሪ እዮም ይዕበይ ንኣስ ተመሳሳሊ እዩ። መንግስትታት ወይ ከዓ ስርዓተ ምሕደራ ግን ይፈላለዩ ብባህርዮም ማለት እዩ። ንምሳሌ እዞም ተፈላለዩ እዚኣቶም ሕጂ እንድሕርኢና ማለት እዩ ኣብ ኤርትራ ዘሎ ስርዓት ስርዓት ክትብሎ ከማ ፀግም እንድዩ ካልእ እዩ። ግን ከም ስርዓት ንውሰዶ እንታይ ኢኹም ትብልዎ መላኽ ስርዓት ዲክቴተር እንታይ ኢና ክትብሎ ትኽእል ኣነ ኳ ሓዳናይ ስርዓት ኢለየ ንዴ ግን ዋላ ብንቡር መልክዑ ክትሪኦ እንድሕርኩም ካሲ ዝተፈላለዩ ዓይነት መንግስትታት ወይ ከዓ ስርዓታት ኣለው። ገበታዊ ክኸውን ይኽእል እዩ ቶታሊታሪያን ማለት እዩ፣ ምልካዊ ኣውቶሪታሪያን፣ ንጉሳዊ ሞናርኪ፣ ዲሞክራሲ ወይ ዲሞክራቲክ ክኸውን ይኽእል እዩ። ካልኦት ካልኦት እውን ክኸውን ይኽእል እዩ። ስለዚ ስርዓተ ምሕደራ ዝተፈላለዩ ግን እቲ ሃገር ዝበሃል ወይ ከዓ እቲ ስቴት ዝበሃል ግን ብባህሪ እዩ ይዕበይ ንኣስ ሓደ እዩ ቋሚ እዩ። ሕጂ ዝመፅእ ሕጂ ዝኸይድ ኣይኮነን። ስርዓተ ምሕደራ ግን ከም ዝበልክዎ ይኸይድ ይመፅእ ማለት እዩ። ስለዚ ሓደ ንጉሳዊ ዝነበረ ምሕደራ ናብ ዲሞክራሲ ክትልውጠ ትኽእል ኢኻ፣ ሓደ ምልካዊ ዝነበረ ምሕደራ ናብ ዲሞክራሲያዊ ክትልውጠ ትኽእል ኢና። ከምኡ ኢና ንገብር ዘለና እዚ ብኤርትራ ዘሎ ስርዓት እዚ ሓሳድ ስርዓት ናብ ዲሞክራሲ ክንልውጠ ኢና ንቃለ ዘለና ማለት እዩ። ስለዚ በዚ መሰረት እዚ ሕጂ ዜጋታት ኣንፃር ምሕደራ ወይ ከዓኒ እቲ ስርዓት ንሕና ኣንፃር ስርዓት እሳያስ ጥራይና ክንቃለስ ንኽእል። ስለዚ ንሕና ክንቃለስ ከለና ኣንፃር ስርዓት እሳያስ ኣንፃር ስርዓት ምሕደራ ኣንፃር ኤርትራ ኣይኮናን። ኣንፃር ኤርትራ ክትቃለስ ኣይከኣልን እዩ። ምክንያቱ ኤርትራ ንዓኻ እውን ትውክል እያ፣ ንዓኻ እውን ትሕዝ እያ። ስለዚ ኣንፃርካ ክትቃለስ ኣይትኽእልን ኢኻ። ኤርትራ ሃገር ኤርትራ ቶም ኣርባዕተ ዓምራት ዝሓዘት ዝበልና እያ። ስለዚ ኣንፃራ ክትቃለስ ኣይትኽእልን ኢኻ። ኣንፃር እቲ መላኽ ስርዓት ጥራይና ክንቃለስ ንኽእል ማለት እዩ። ስለዚ ብጣዕሚ ኣገዳሲ እዩ። ብዙ ሕጂ ብዙሕ ግዜ እዚ ረብ ሕጂ ነቲ ስርዓት ተኣሽሙ ክትብል ከለካ በቃ ኣንፃር ኤርትራ ዝኾንካ ኣንፃር ልዕላውነት ናይ ኤርትራ ዝኾንካ ካልእ ገሮም ዘቕርቡ ጥራይ ዘይኮነ ንነፍሶም ከምኡ ገሮም ስለ ዝእመንዎ ሕጂ ካብኣ ወፂኦም ዝኩሉ ፀገም ንመከራ እንዳተገብረ ከሎ ነዚኣ ወፂኦም ደፊሮም ክዛረቡ ዘይክእሉ ኣሕዋት ብዙሓት እዮም ማለት እዩ። ስለዚ እዚኣ ነ ዝተባሃለ ኣላ
ስለዚህ እዚ ከምት ዝበልኩ እን ሁሉ ዜጋታ ስለዚህ ሐዘ ከአንጻሩት ቃል ሳይ ትግልኒሃ እዚአ ተረድዋ ታማለት ዳውላ ወይ ካስቴት ዴይ ስበር ናይ ዜጋታ ውህደት ውህደትን ቆምን ቀጻልነት ዘሎ እዩ ማለት ከም ባህሪ ማለት እዩ ሐደ እዚ ሕጂ ዴይ ስበር ናይ ዜጋታ ውህደት ቆሚ ቀጻልነትን ዘሎ ባህሪ ማለት እዩ ስርዓት መሕደራ ግን ከምኡ ይኮና ናይ ዜጋታ ውህደት ኣይኮና ስርዓት ኣብቲ ስርዓት ዘሎ ሕጂ ክንደይ እዮም ዝኾኑ ቆፅሮም ትኽእል ኢኻ እንዲዚ ምእቲ ዋላ ሓምሳ ድዮም ዋላ ስሳብ ኣሎም ማለት እዩ ንኩላ ናይ ውክሉን እዮም ሓደ ካልኣይ ቆሚ ኮነን ብስርዓት ክነልግሶ እንዳንቃለ ዘለና ካልኣይ ስርዓት ክኸይዲ ኢኻ ቀፃልነት የብሉ ሃገረ ኤርትራ ግን ናይ ኩላሃና ውህደት እያ ቆሜት እያ ቀፃሊት እያ ካልእ ምዚ ተተሓሓዘ እቲ ፍልሊ ኣብ መንጎ ሃገር ህዝቢ ማለት እዩ እቲ ዳውላ ከዓ ንብሎ ማለት እዩ ዘሎ ፍልሊ ከዓኒ ምንፀር ኣገዳሲ እዩ ስለዚ እዚ ሃገር ወይ ህዝቢ ኔሽን ዳውላ ወይ ከዓ ስቴት ዝበልናዮ እዚኦም እውን ምንፃሮም ኣገዳሲ እዩ ሕጂ እግረ መንገዲይ ክዝብሎ ዝደሊ እንታይ እዩ ሓደ ህዝቢ ሃገር እውን ስለ ዝበሃል እየ ሕጂ ከምኡ ዝዛረብ ዘለኹ እምበር ኔሽን ሕጂ ብዘይ ዳውላ ክህሉ ይኽእል እዩ ዳውላ እውን ወይ መንግስቲ ማለት እዩ ስቴት ብዘይ ህዝቢ ክህሉ ይኽእል እዩ ማለት እዩ ሕጂ እዚ እንታይ ማለት እዩ ንዓና ዘገድሰና ማለት እዩ እን ብዙሕ ተኣሽሙ የብልናን ከም ሃገረ ኤርትራ ኢና ንብል ማለት እዩ ነሲ ኔሽን ስቴት ኦፍ ኤርትራ ኢና ንብል ማለት እዩ ግን ከም ኣምር ሓጋዝ ዝኾነና እንታይ እዩ እዚ ሕጂ ምሳሌ ይዕራብ ሕጂ ከም ናይ ዓረብ ህዝቢ ንብል ኢና ማለት እዩ ሕጂ ከም ህዝቢ ኔሽን ዳረብ ኔሽን ይበሃል እዩ ማለት እዩ ስለዚ ህዝቢ እዮም ስለዚ እቲ ዓረብ ሓደ ዝገብሮም ግን እዚኦም ሕጂ ዝተፈላለዩ ሃገራት እዮም ዝነብሩ ማለት እዩ ስለዚ እንታይ ማለት ሕጂ እቲ ኔሽን ዝበሃል ሲ ናይ ግድን ኣይኮነን ሕጂ ኣብ ሓደ በቲ ዓንቶም ዝገለፅናዮ መንግስቲ ወይ ዳውላ ክህሉ ማለት እዩ ስለዚ እዞም ሓደ ዓይነት ህዝቢ ንብሎም ኣብ ዝተፈላለዩ ሃገራት ክህልዉ ክእሉ ማለት እዩ እዚ ሓደ እዩ ብኣንፃሩ ከዓኒ ሓደ ዝተፈላለዩ ህዛብ ኮይኖም ኣብ ሓደ ስርዓተ ምሕደር እዚ ዳውላ ክነብሩ ይኽእሉ እዮም ማለት እዩ ንምሳሌ ናይ ቀደም ናይ ሮማን ኤምፓየር ንሕርኢካዮ ዝተፈላለዩ ህዛብ ኣብ ውሽጢ ገይሩ ከም ስቴት ይኸይድ ነይሩ ማለት እዩ ዋላ ቶም ፋርሳውያን ዝበሃሉ ዋላ ካልኦት እውን ማለት እዩ ስለዚ ከም ኣምር እዚ ሕጂ ኔሽን ክበሃል ከሎ ምስ ተኣሽሙ ክነተኣሳስሮ የብልናን ማለት እዩ ሓደ ሃገር ኔሽን ክትብል ከለካሲ ሓደ ሃገር ኢልና ክንሓስብ የብልናን ማለት እዩ ምክንያቱ ኔሽን ዝበሃል ማለት ንወሰናስን ሰጊሩ እውን ክኸይድ ይኽእል እዩ እንታይ ማለት እዩ ሓደ ዓይነት ህዝቢ ኣብ ዝተፈላለዩ ሃገራት ክህሉ ይኽእሉ እዮም ኩርዳውያን ድሕር ወሲድና ኣብ ኣርባዕተ ሃገራት ይርከቡ ከም ኔሽን ድሕር ርኢካ ሓደ እዮም ግን ኣብ ኣርባዕተ ሃገራት ይርከቡ ማለት እዩ ዝተፈላለዩ ህዛብ ከዓ ብ ሓደ ገይሮም ከዓኒ ከም ሃገር ወይ ከዓ ከም ስቴት ዝፈጠሩ ከዓ ኣለዉ ማለት እዮም ስለዚ እዚአን እግረ መንገዲ ክሕውሰልኩም ደልየ ማለት እዩ ብመሰረቱ እቲ ሃገር ዝበሃል ማሕበረ ባህላዊ ኣህዱ ምዃኑ ምርዳእ ማሕበረ ባህላዊ ናይ ዓረብ ህዝቢ ክንብል ከለና ሕጂ ብማሕበራ እውን ብባህላዊ ንዝተኣሳስር ሕጂ ከም ማሕበረ ባህላዊ ኣህዱ ንሰዶ እቲ ዳውላ ዝበሃል ግን ሕጋውን ፖለቲካውን ሕጂ ናይ ኤርትራ እንድሕር ወሲድና ኤርትራ ከም ዳውላ ከም ሃገረ ኤርትራ ሕጂ ብሕጊ ፖለቲካዊ ትሕዝቶ ዘለዎ ብሕጊ ዝተሰርሐ እዩ ማለት እዩ ስለዚ እዚ ሕጂ ክልቲኡ ዝተፈላለየ ምዃኑ እግረ መንገድና ምርዳእ ኣገዳሲ እዩ ኣብ ሕጂ ምስ ልዕላውነት ተተሓሓዘ ኣብ ዓለምና ዘሎ ክንርኢ ከለና ክልተ ዓይነታት ተሓሳስባታት ኣሎ ስለዚ ሓንቲ
ሀገር ትብላ ማለት ሀገር ኤርትራ ለምሳሌ ሲ ሕጂ የተመሰረታን ታዩ ክልተ አይነት ርዒቶ ሎ ማለት ነው። ሀደዚ መንተ ቪዲዮዝ በኋላ ራጋይ ተገብረ ስምምዕ ናይ ሸን ሲያተምን ሰላሳን ሰለስተን ዩ እንታይ ይብል ሀደ ሀገር ወይ ከአኒ ስቴት ከም ስቴት እንድሕር ክፍለጥ ኮይኑ ህዝቢ ቆም ህዝቢ ክህሉ ኣለዎ ፍሉይ ዝተኸለለ ከባቢታት ክህሉ ኣለዎ መሬት ማለት እዩ ስርዓተ ምሕደራ ክህሉ ኣለዎ እቲ ራብዓይት ልዕላውነት ንብሎ ከዓኒ ምስ ካልኦት ውዕላት ንክኣቱ ወይ ከዓ ስምዓት ዝምድና ንክገብር ዓቕሚ ክህሉ ኣለዎ ይብል ማለት እዩ ዓቕሚ ሕጂ እዚኣ እንታይ ማለት እያ ሓንቲ ዳውላ ወይ መንግስቲ ንክትህሉ ናይ ካልኦት መንግስታት ኣፍልጦ ኣይትደልን ዓቕሚ ሃልይዋ ቋሚ ህዝቢ ንድሕር ኣለዋ ፍሉይ ተኸለለ መሬት ንድሕር ኣለዋ ምምሕዳር ንድሕር ኣለዋ ስርዓተ ምሕደራ እሞ ምስ ካልኦት ውዕል ንክትኣቱ ወይ ከዓ ዝምድናታት ንክትገብር ዓቕሚ ንድሕር ኣለዋ ልክዕ ከም ስቴት ወይ ከዓ ከም ዳውላ ክትፍለጥ ኣለዋ ዝብል እዚ በዚ ስምዕ እዚ መሰረት ማለት እዩ። ስለዚ በዚ ስምዕ እዚ መሰረት ሕጂ እዚ ሶማሊላንድ ሕጂ ከም ስቴት ክትቁፀር ትኽእል እያ ማለት እዩ። ምክንያቱ ውዕል ንክትኣቱ ዓቕሚ ኣለዋ ናይ ካልኦት ግን ኣፍልጦ የብላን ካልኦት ኣይፈለጥኣን ማለት እዩ። ስለዚ ልዕላውነት የብላን ክትብል ትኽእል ኢኻ በተሓሳስባ እዚ ግን ሕጂ ሶማሊላንድ ከም ሓንቲ ልዕላዊት ሃገር ክትርአ ትኽእል እያ ማለት እዩ በዚ ስምዕ ማለት እዩ። እቲ ካልኣይ ኣተሓሳስባ እዚ ኮንስቲቲቭ ቴሪ ኦፍ ስቴትሁድ ዝበሃል ማለት እዩ። እቲ ቀንዲ ኣብ ዓለምና ሕጂ ንጥቀመሉ ዘለና መብዛሕትኡ እዚ እዩ። ሕጂ እንታይ ማለት እዩ እዚ ርባዕቲ እዚ ክህሉ ኣለዎ እንታይ ማለት እዩ ከዓኒ ልዕላውነት ክህልዎ ኣለዎ ማለት እዩ። ማለት ምስ ካልኦት ዝምድና ክትገብር ገለ ግን እዚ ዓቕሚ እዚ ዝኽእለት እዚ ብካልኦት ኣፍልጦ ክረክብ ኣለዎ ካልኦትሲ ዲፕሎማስያዊ ኣፍልጦ ክህቡ ኣለዎም። ከምዚ ኤርትራ ዝገበረቶ ሬፈረንደም ዝገበረት ሕጂ እንታይ ገይራ ኤርትራ ዲፕሎማስያዊ ኣፍልጦ ብካልኦት ሃገራት ንክትረክብ። ስለዚ ካልኦት ከዓኒ እወ ህዝቢ ኤርትራ ልዑል ህዝቢ ኢኻ ጉዳይ ካ ብዓልካ ክትገብር ትኽእል ኢኻ ኣብ ውሽጣዊ ጉዳይካ ኢድናይ ንኦቱን ኢላ ዓለም ፈሊጣታ ብኡ መሰረት ከዓኒ ኣብ ሕብራት መንግስታት ኣባል ኮይና ባንዴራ ኤርትራ ኣብ ሕብራት መንግስታት ከም በልብል ጀሚሩ ዓለም ከዓ ብከምኡ ይፈልጣ ማለት እዩ። እዚ ሕጂ በዚ ካልኣይ ኣተሓሕዛ ወይ ኣጠማምታ እዩ ሕጂ ናይ ኤርትራ ልዕላውነት ተረጋጊፁ ማለት እዩ። በዚ ኣተሓሕዛ እዚ ሕጂ ናይ ሽሙ ንድሕር ወሲድና ናይ ሶማሊላንድ ንድሕር ወሲድና ልዕላዊት ሃገር ኣይኮነት ምክንያቱ ካልኦት የህዛ ማለት ሃገራት ኣይፈለጣን በቲ ቀዳማይ ኣተሓሳስባ ግን ልዕላዊት ሃገር ክትከውን ትኽእል ነይራ ማለት እዩ። ናይ ደቡብ ሱዳን እውን ልክ ከም ናይ ኤርትራ እዩ ናይ ካልእ ዓለም ኣፍልጦ ረኪቡ ከም ልዕላዊት ሃገር ተፈሊጣ ማለት እዩ ደቡብ ሱዳን 2011 ማለት እዩ። ስለዚ ከም ኣተሓሳስባታት ኣብ ዓለምና ዘለዎ ኣረኣያታት ንምግላፅ እዩ ማለት እዩ። ስለዚ እንታይ ማለት ኤርትራ ልዑል ሃገር ክትከውን ከላ መሰረት ኣብ ዓለም ዘሎ ልምድን ኣገባባትን ምዃኑ ከዓ ክነስተባሃለሉ ኣለና። ስለዚ እዚ ኣገዳሲ ዛዕባ እዩ ማለት እዩ።